ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ምስ ዶክተር ምስማይ ገብረሂወት ኣማኻሪ ሚኒስትሪ ጥዕና ኢና ክንላለ ማለት እዩ። ዶክተር ምስማይ፣ ብስም ኤሪትሪያን ሚድያ ኔትወርክ ነመስገን። የቐንየለይ። እሞ ከም መጀመሪ ክኸውን ምስ ተኸታተልቲ ኤሪትሪያን ሚድያ ኔትወርክ ከነላልየካ ኢና። መጀመርያ ብግዜ ቁልዕነትካን ኣካዳሚያዊ ትምህርትኻን ክንጅምር። ዝተምሃርኩሉ እቲ ብናይ ቁልዕነት መባእታ ክጅምር። መባእታ ቤት ትምህርቲ ጸዓዘጋ ወዲኤ። እቲ ማእከላይ ደረጃ ግን ኣብ ቤት ትምህርቲ ሕብረት ኣብ ኣስመራ ወዲኤ ማለት እዩ። ሕጂ ሕብረት፣ ቤት ትምህርቲ ሕብረት ኣብቲ ግዜ እቲ ካብ ቪላጆ ናብ ኣዱሊስ መጺኡ ነይሩ ማለት እዩ፣ ትሕቲ ገዛ ካንሻ ዘሎ። ስለዚ ኣብኡ ናይ ንግሆ ኣዱሊስ፣ ናይ ምሸት ከኣ ሕብረት ንመሃር ነርና ማለት እዩ። ስለዚ ማእከላይ ደረጃ ኣብ ቤት ትምህርቲ ሕብረት ኣብ ሕጂ ኣዱሊስ ዝበሃል ዘሎ ወዲኤ። ናብ ካልኣይ ደረጃ ኣስመራ ሓፈሻዊ እቲ ልኡል መኮንን ዝበሃል ዘሎ ፓራዲዞ ዘሎ ወዲኤ ማለት እዩ። ሕጂ ኣብ ግዜ ቁልዕነተይ ካብ መባእታ ማእከላይ ዋላ ካልኣይ ደረጃ ዝፈትዎ ዝነበርኩ ጸወታ ኩዕሶ እግሪ ነይሩ። ኩዕሶ እግሪ የዘውትር ነይረ። ኣብ ርእሲኡ ብፍላይ ኣብ ማእከላይን ኣብ ካልኣይን ደረጃ ንመማህርተይ ምሳይ ዝመሃሩ ምርዳእ፣ ብፍላይ ማትስን ፊዚክስን ኣብ ምርዳእ ካብ ብጣዕሚ ይፈቱ ነይረ። እቶም ተምሃሮ እውን ይፈትዎ ነይሮም። እዚ ሕጂ ንዝኾነ ሰብ ካብ ምርዳእ ብውልቂ ሓሊፉ ኣብ ብእኩብ ብዙሓት እውን ይጠልብዎ ስለ ዝነበሩ፣ 10ይ ክፍሊ ምስ ወዳእኩ ሻሙናይ ክፍሊ ንዓመትኡ ዝመሃሩ፣ ንሻብዓይ ዝወድኡ ንዓመትኡ ጀነራል ዝገብሩ ኣብ ክረምቲ ክምህር ጀሚረ ማለት እዩ። ብውሕዳት ብሓንቲ ክፍሊ ዝጀመረ ኣርባዕተ ክፍሊ ኮይኑ ማለት እዩ። ነናይ 2 ሰዓት፣ ክልተ ሽፍት ናይ ንግሆ፣ ክልተ ሽፍት ናይ ምሸት፣ ኣርባዕተ ሽፍት፣ 3 ወርሒ ምሂረ ማለት እዩ። ቤት ትምህርቲ ለሚነ ረኺበ ማለት እዩ ካብቲ ቤት ትምህርቲ። ስለዚ ናይ ጀነራል ማትስ ምድላው እዩ ነይሩ። እዚኣ 10ይ ክፍሊ ምስ ወዳእኩ ማለት እዩ። ልክዕ ከምኣ 11 ክፍሊ ምስ ወዳእኩ ከዓ ደጊመያ ማለት እዩ ነታ ናይ ሻሙናይ ማትስ ምምሃር። ደሓር 11 ክፍሊ ምስ፣ 12 ክፍሊ ምስ ወዳእኩ ማትሪክ ምስ ገበርኩ ግን 11 ክፍሊ ዝወድኡ ልክዕ እታ ማትሪክ ምስ ገበርኩስ ነታ ናይ ማትሪክ ክምህር ጀሚረ፣ ማትስን ፊዚክስን። ስለዚ ማትስን ፊዚክስን ኣርባዕተ ሽፍት ኣኪበ ኣብ ቤት ትምህርቲ ልክዕ ኣዕሩኽተይ ማለት እዮም። ኣብቲ ግዜ እቲ ገሊኦም ኣዕሩኽተይ፣ ገሊኦም ካብ ብ1 ዓመት ብ2 ዓመት ዝዓብዮም፣ ገሊኦም መዛኖይ፣ ገሊኦም ካባይ ዝዓብዩ ብዕድመ፣ ናይ ማትሪክ ምድላው 11 ወዲኦም ንዓመቱ ማትሪክ ዝገብሩ ማለት እዩ። ይምህር ነይረ ማትስን ፊዚክስን ማለት እዩ። ማትስን ፊዚክስን ይምህር ነይረ። ስለዚ እዚ ከም ፍሉይ ተመክሮ ይወስዶ። ዋላ ክሳብ ሕጂ መምህርና ነርካ ይብሉኒ ዓበይቲ ክንዳይ ዝኾኑ ማለት እዩ። ስለዚ መምህርና ነርካ ዝብሉኒ ኣብተን ግዜ ክረምቲ ዝመሃርኩወን ማለት እዩ። ብነፃ ኢኻ ትምህር ነርካ? ኖ፣ ኖ፣ ክፈል እምበር። ሕጂ እቲ ብውልቂ ዋጋኻ ኩሉ ጽቡቕ እዩ። እቲ ብውልቂ ዘረዶ ዝነበርኩ ነፃ እዩ ነይሩ። እቲ ብውልቂ ዳሕራይ ግን 10ይ ክፍሊ ምስ ወዳእኩን 11ን 12 ክፍልን ኣብታ ክረምቲ ዝምህራ ግን ኣርባዕተ ሽፍት ኮይኑ ውሑድ ምጡን እዮም ዝኸፍሉ። ሓደ ተምሃራይ ዝኸፍሎ ምጡን ኮይኑ ግን ዋላ ሓንቲ ወፃኢ የብለይን። ትኽ ኢሉ ብቐጥታ ናባይ እዩ ዝኣቱ ማለት እዩ። ተደሚረን ኣብተን 3 ወርሒ ዘእትወንሲ ሓደ መምህር ሻሙናይ ክፍሊ ዝምህር እንተወሲድና ኣብ ዓመት ዝኽፈሎ ካብኡ ዘይውሕድ ኣብ 3 ወርሒ ይእቱ ነይረ ማለት እዩ። ኣብ 10፣ 11፣ እንደገና 12 ምስ ወዳእኩ ከዓ፣ 12 ምስ ወዳእኩ ከዓ እንደገና ብዝበለፀ ን12 ልክዕ ነቶም መዛኑይ ማለት እዩ። ስለዚ ከምኡ ሒዘ፣ ስለዚ ዩኒቨርሲቲ ንኣዲስ ኣበባ ክኸይድ ከለኹ ዘድልየኒ ገንዘብ፣ ዘድልየኒ ኩሉ ነገር ነይሩኒ ክብል እኽእል ማለት እዩ። ኣዲስ ኣበባ ንናይ ሕክምና ሜዲካል ዶክትሬት ኣዲስ ኣበባ ዩኒቨርሲቲ፣ ኣዲስ ኣበባ ከይደ ካብ ኣስመራ ማለት እዩ። መኣስ ማለት እዩ? 81 ማለት እዩ። 81 ኣዲስ ኣበባ ዩኒቨርሲቲ ጀሚረ ሜዲካል ስኩል። ኣብ ሜዲካል ስኩል 87 ብዶክትሬት ዲግሪ ተመሪቐ። 87 ምስ ተመረቕኩ፣ ሽዑ 87 ማለት ኣብ ኤርትራ ብዙሕ መነባብሮ ማለት እቲ ናይ ሰላም ጸገም ዝነበረሉ ናይ ገድሊ እዋን እዩ። ስለዚ ካብ ኣዲስ ኣበባ፣ ብፍላይ ከዓ ኢትዮጵያውያን ንኤርትራ ክመፁ ደይደልዩሉ ዝነበሩ እዋን እዩ። ስለዚ ኣነን ምስ ካልእ ዓርከይ ኮይንና ብዘይ ዕጫ ንኤርትራ መፂና፣ እቶም ደቂ ክፍልና ብጣዕሚ ተሓጒሶም ማለት እዩ። ናይ ክልተ ሰብ ሸፊና ኣሎም ማለት እዩ። ስለዚ ብደይ ዕጫ ኤርትራ መፂአ ከም ሓኪም ከገልግል ኣብ 87። ስለዚ መጀመርያ መንደፈራ ሰሪሐ ከም ሓኪም፣ ብድሕሪኡ ባፅዕ ሰሪሐ፣ ብድሕሪኡ ኣስመራ ሰሪሐ። ኣብ 1990 ድማ ንስፔሻላይዝ ንክገብር እንደገና ንኣዲስ ኣበባ ከይደ ማለት እዩ። ሕጂ ኣብ 1990 ንኣዲስ ኣበባ ከይደ ብፓብሊክ ሄልዝ ስፔሻላይዝ ክገብር፣ ኣብ 96 መጀመርያ ብፓብሊክ ሄልዝ ናይ ማስትሬት ዲግሪን ናይ ስፔሻሊቲ ሰርቲፊኬትን ስፔሻላይዝ ገይረ። ሽዑ ኣብቲ ግዜ እቲ ኤርትራ ነፃ ወፂኣ፣ ምሁራት ኤርትራ ክኣትዉ መፀዋዕታ ዝተገብረሉ እዋን ነይሩ። ስለዚ ነቲ መፀዋዕታ ኣኽቢረ ብፓብሊክ ሄልዝ ስፔሻላይዝ ገይረ ንኤርትራ መፅየ ማለት እዩ። ንኤርትራ መፅየ፣ ንኤርትራ ምስ መፃእኩ ካብ ሽዑ ብኡ ንብኡ ዳይሬክተር ናይ መሰረታዊ ክንክን ጥዕና ኮይነ ካብ መጀመርያ 93 ክሳዕ 2000 ሰሪሐ ማለት እዩ። ኣብ 2000 ብመንግስቲ ንዝለዓለ ትምህርቲ ናይ ህዝባዊ ጥዕና ንፒኤችዲ ማለት እዩ ናብ ኣሜሪካ ንጆንስ ሆፕኪንስ ዩኒቨርሲቲ ተላኢኸ ማለት ናብ ዝበለፀ ዩኒቨርሲቲ ብመንግስቲ ተላኢኸ። ደሓር ኣብ 2005 ድማ ናይ ፒኤችዲ ዲግሪ ብፓብሊክ ሄልዝ ናይ ድሕረ ምረቓ ሰርቲፊኬታትን ዘጠቓለለ ሒዘ ነስመራ ንኤርትራ ተመሊሰ። ካብ ሽዑ ጀሚረ ድማ ከም ኣማኻሪ ሚኒስተር ኮይነ እሰርሕ ኣለኹ ማለት እዩ። ክልተ ናይ ዶክትሬት ዲግሪ ማለት ኤምዲን ፒኤችዲን፣ ሓደ ናይ ማስተርስ ዲግሪ ናይ ስፔሻሊቲ ሰርቲፊኬት ኣሎካ። ብዘይካዚ ካልእ ናይ ድሕረ ምረቓ ሰርቲፊኬታትን ዘጠቓለለ ኣብ ህዝባዊ ጥዕና ዝለዓለ ደረጃ ትምህርቲ ከም ዘለካ እውን ሰሚዐ። እንታይ እዩ እቲ ናብዚ ደረጃ እዚ ክትበፅሕ ዝደረኸካ ፃዕርታት? እዋ፣ ሕጂ እቲ ቀዳማይ ከም ተምሃራይ ትምህርቲ ክትፈቱ ክትክእል ኣለካ። ትምህርቲ ምፍታው ጥራሕ ዘይኮነ ከዓ ተማሂረስ ከምዚ ክኸውን እየ ክትብል ዕላማ ክህልወካ ኣለዎ፣ ሸቶ ክህልወካ ኣለዎ ማለት እዩ። እዚኣ እታ ቀዳመይቲ እያ ማለት እዩ። ሕጂ ብወገነይ እቲ ትምህርቲ ምፍታው፣ እቲ ብልጫ እውን እወስድ ስለ ዝነበርኩ፣ ንኣዕሩኽተይ ድዩ ንመማህርተይ እውን የረድእ ስለ ዝነበርኩ፣ እሶም እውን ፈትዎ ስለ ዝነበሩ፣ እቲ ናቶም ምፍታው እውን ኣነ እውን ፈትዎ ነይረ ማለት እዩ። እዚ ሕጂ ብጣዕሚ ኣተባባዒ ነይሩ ንዓይ ማለት እዩ። ዘድሊ ፃዕሪ፣ እንተ ደኣ ትምህርቲ ፈቲኻዮ፣ እንተ ደኣ ነቲ ዕላማ ብሂካዮ፣ እንተ ደኣ ከምዚ ክኸውን እየ፣ ዶክተር ክትኮን ተኾይንካ ዶክተር ክኸውን እየ፣ ካልእ ትፈትዎ ዓውደ ትምህርቲ ከምዚ ክኸውን እየ ምባል ኣገዳሲ ምዃኑ እሱ ደብህገካ እንተ ደኣ ኮይኑ፣ እቲ እሱ ድሓቶ ፃዕሪ ከዓ ክትፅዕር ድሉው ትኾን። ኩሉ ግዜ ብደይ ፃዕሪ ዝመፅእ ዓወት የለን። ብፃዕሪ ዝመፅእ ዓወት እዩ ከዓ ምቁር። ስለዚ እዚ ኩሉ ሰብ፣ ኩሉ ተምሃራይ ክግንዘቦ ዘለዎ ኮይኑ ይስምዓኒ ማለት እዩ። ራይ ዶክተር፣ ጎኒ ጎኒ እቲ ንስኻ ትነጥፈሉ ትልለየሉ ሞያ፣ መፅሓፍቲ እውን ኣሎካ፣ ምስ ጥዕና ዝተኣሳሰር፣ ድሕነት ደቂ ኣንስትዮ ትብል፣ እዚኣ ዳርጋ ብዙሕ ሰብ ዝፈልጣ እዩ። ክንክን ህፃናት ትብል ኣላትካ፣ ትምህርቲ ፆታ ዝብል ኣሎ። ካልእ እቲ ዝዓበየ ከዓ ብፍሉይ ዝጥቀስካ እዚ ዓገብ ዝብል ታሪክ ኤርትራ መበል 20 ዘመን ዘርእስቱ። ሕጂ ምስዚ ኩሉ ክትጠቕሰልና ዝጸናሕካ ግዜኻ ኣብ ትምህርቲ ምሕላፉ፣ ነዚ ከምዚ ዝኣመሰለ ፍርያት እውን ከተፍሪ ዝኸኣልካሉ ምኽንያት እንታይ እዩ? ቀሊል ኣይኮነን። ጽቡቕ። ሕጂ ከምቲ ዝገለጽኩልካ ኣብ ናይ ድሕረ ምረቓ ድሕሪ ሓርነት ማለት እዩ። በቲ መጸዋዕታ ንምሁራት ምስ መጸ፣ ምስ መጻእኩ ዳይሬክተር ናይ መሰረታዊ ክንክን ጥዕና፣ ዳይሬክተር ናይ ፕራይማሪ ሄልዝ ኬር ኮይነ ተመዲበ። ሕጂ ደድሕሪ ሓርነት ኣብ ዝነበረ ኩነታት ናይ ጥዕና ናይ ኤርትራ ብብዝሒ ተመሓላለፍቲ ሕማማት ዝነበረሉ እዋን ነይሩ። ስለዚ ብዝሒ ውፅኣት፣ ዓሶ፣ ቲቢ፣ ኤድስ እውን ዝጀማምረሉ ግዜ ነይሩ ማለት እዩ። ሞት ቆልዑ ልዑል ነይሩ፣ ሞት ናይ ህፃናት፣ ሞት ናይ ኣዴታት ምስ ጥንስን ሕርስን ዝተኣሳሰር እውን ልዑል ነይሩ። ምስኡ ድማ ኣፍልጦ ናይ ህዝቢ ከዓ ትሑት ነይሩ። ኣፍልጦ ናይ ህዝቢ ከዓ ትሑት ነይሩ። መፅሓፍ ናይ ህዝቢ ክውከሶ ዝኽእል ብመፅሓፍ ተፃሕፈ መፅሓፍ ናይ ጥዕና ከዓ ኣይነበረን። ሕጂ እቲ ሃጓፍ ነይሩ ማለት እዩ። ሕጂ እቲ ቀንዲ መበገሲ ሕጂ ኣብቲ ደድሕሪ ሓርነት ዝነበረ ጸገም፣ እቲ ዝነበረ ሃጓፍ፣ ብቐጥታ ዳይሬክተር ናይ መሰረታዊ ክንክን ጥዕና፣ እንተላይ ናይ ኣፍልጦ ጥዕና ሓዊስካ ማለት እዩ፣ ሓላፊ ስለ ዝነበርኩ፣ ነቲ ሃጓፍ ንኽመልእ እየ ተበጊሰ ማለት እዩ። እቲ ብቐንዱ ንዑ ዝደረኸኒ ምኽንያት ሃጓፍ፣ ንጹር ሃጓፍ ነይሩ። ስለዚ ናይ ጥዕና መጽሓፍቲ ናብ ህዝቢ ኣይነበረን። ኣፍልጦ ጥዕና ናይ ህዝቢ ኣዝዩ ትሑት ነይሩ። ተመሓላለፍቲ ሕማማት ኣዝዩ ግኑን ነይሩ። ሞት ናይ ቆልዑ፣ ሞት ናይ ህጻናት፣ ናይ ኣመጋግባ፣ ናይ ፍልጠት ጸገም ነይሩ። ነዚ ሃጓፍ እዚ ክመልእ ኣለኒ ካብ ዝብል ተበጊሰ ማለት እዩ። ምስኡ ዝተኣሳሰር ሓወይ መስፍን ገብረሂወት ከኣ ቅድሚ ኣነ መጽሓፍ ምጅማረይ መጽሓፍ ጽሒፉስ ኣሕቲሙ ነይሩ ማለት እዩ። ስለዚ መስፍን ከማን መጽሓፍ ዘሕተመ፣ ኣነ ምስቲ ዝነበረኒ ተመክሮ፣ ምስቲ ዝነበረኒ ትምህርቲ ዝያዳ ቅዱስ ቅንኢ። ቅዱስ ቅንኢ። ካብ ምንኣስ ሓውኻስ፣ ካብ ምንኣስ ሓወይ፣ ካብ ኩሉ ኢኻ ትመሃር፣ ካብ ኩሉ ኢኻ ትመሃር። እወ። ስለዚስ መጽሓፍ ክጽሕፍ ከም ዝኽእል ከኣ ብቐጥታ ካብቲ ስድራ፣ ኣባልነት ስድራ ዝኾነ ካብ መስፍን ገብረሂወት ከኣ ተማሂረ ኣለኹ ማለት እዩ። ስለዚ እቲ ናይ ሃጓፍ ምልላይ ኣሎ፣ ኣድላይነት ናይተን መጽሓፍቲ ምርኣይ ኣሎ። እቲ ዓቕሚ ናይ ምጽሓፍ ብሽዑ ናብ ጋዜጣ ናብ ገለ እውን ይፈታትን ነይረ እየ፣ ጽሕፍ ነይረ እየ ብኹሉ ማለት እዩ። እወ። ስለዚ ከም መጽሓፍ ክጽሕፍ ወሲነ ማለት እዩ። እዚ ሕጂ ኣብ 93 ማለት እዩ። እወ። ስለዚ ኣብ 93 ጅምር ምስ ኣበልኩ ኣብ ሚኒስትሪ ጥዕና ምጽሓፍ ከኣ ብኡ ብኡ ምስኡ ጀሚረ ማለት እዩ። ኣብ 94 ሰለስተ ናይ ጥዕና መጽሓፍቲ ጽሒፈ ማለት እዩ። እወ። ሕጂ ሓንቲ ንድሕነት ደቂ ኣንስትዮ ትብል። ሕጂ ድሕነት ደቂ ኣንስትዮ ብፍላይ ኣብ እዋን ጥንሲ፣ ሕርሲ፣ እቲ ናይ ወቕቲ ዕትባት፣ ናይ ምውስዋስ ኣካላት፣ ናይ ውጥን ስድራ ቤት፣ ናይ ደረጃ ናብራ ትምልከት፣ ምስ ጥንስን ሕርስን ዝተኣሳሰር ጸገማት ብዝርዝር ትገልጽ። እወ። ነፍሰ ጾራት ክገብርኦ ዘለወን፣ ሓደገኛ ዝኾነ ነገር ከለልያ፣ መዓስ ናብ ትካል ጥዕና ክኸዳ ኣለወን፣ ክግበር ዘለዎ፣ ሽዕኡ ኣብ ትካል ጥዕና ምሕራስ ኣዝዩ ውሑድ እዩ ነይሩ። ከባቢ 10 ሚእታዊት። ክንክን ቅድሚ ሕርሲ፣ ክንክን ናይ እዋን ናይ ነፍሰ ጾራት ክንክን ኣዝዩ ውሑድ እዩ ነይሩ። ከባቢ ኣስታት 20 ሚእታዊት። ስለዚ ነዚ ዝዓለመ ጽሕፍቲ ኣውፅኤ ማለት እዩ ኣብ 94። እወ። ምስኣ፣ ምስ ሓረሳ ኸዓ ህፃን ምስ ተወልደ ንህፃን ክግበር ዘለዎ ክንክን፣ ክታበት ሽዕኡ ውሑድ እዩ ነይሩ። ክታበት ኣገዳስነት፣ እንታይ እንታይ ክታበት እዮም፣ ስለምንታይ ክታበት፣ እቶም ሕማማት ብፍላይ ውፅኣት፣ ዓሶ፣ ሕማም ኤድስ ጅምር ነይሩ። ካልኦት ተመሓላለፍቲ ሕማማት፣ ቲቢ፣ ኩሎም እቶም ንህፃናት ዘጥቅዑ ሕማማት፣ መግቢ፣ ኣመጋግባ፣ ኣገዳስነት ፀባ ጡብ፣ ነዚታት ትገልፅ ከኣ ክንክን ህፃናት ሽማ ምስኣ ኣውፅኤ ማለት እዩ። እታ ሳልሰይቲ ሽዑ ኣብ 94 ዝወፀት ከኣ ትምህርቲ ጾታ ትምልከት። እዚኣ ትምህርቲ ጾታ ከዓኒ ትምህርቲ ጾታን ስድራ ቤትን ኮይና፣ ብፍላይ ሽዕኡ ትምህርቲ ጾታ ዝበሃል ኣብ መጀመርያ ተስዓታት ከም ኣርእስቲ እውን ንክትዛረበሉ፣ እቲ ኣካላት ናይ ሰብነት ከም ዘለዎ ብስእሊ ኣውፂእካ ክትዛረበሉ ዘይተደፍረ ዓውዲ ነይሩ ማለት እዩ። ዋላ እቲ ቋንቋ ንባዕሉ ቀሊል ኣይነበረን ከተውፅእ ማለት እዩ። ስለዚ እዚኣ ድማ ኣብቲ ግዜ እቲ ትምህርቲ ጾታ ዝምልከት ኩሉ ምስ ጾታዊ ርክባት ዝተኣሳሰር፣ ምስ ጾታዊ ጸገማት ዝተኣሳሰር፣ ብጾታዊ ርክብ ዝመሓላለፉ ሕማማት ኣጠቒስካ፣ ውጥን ስድራ ቤት ኣጠቓሊልካ፣ እዚኣ ኸዓ ኣብ 94 ምስኣ ወፂኣ ማለት እዩ። ብቑሉዕ ጾታዊ ርክብ እንታይ እዩ፣ ብኸመይ እዩ ቴክኒካዊ ጾታዊ ርክብ ክትውስኽ ትኽእል ዝበፅሐ ማለት እዩ። ስለዚ ኣብቲ ግዜ እቲ ኣብ 94 ነዘን ሰለስተ መጽሓፍቲ እዚአን ኣውፅኤ። ኣርባዕተ ራብዐይቲ ኣላቶ? ራብዓይቲ ድሓር ንዓመትኡ ኣብ 95 እወ። ንመንእሰያት ብፍላይ ጾታዊ ርክብ ዘይጀመሩ ግን ኣቐዲሞም ብዛዕባ ጉብዝና፣ ብዛዕባ ኣብ መንጎ ተባዕትዮን ደቂ ኣንስትዮን ዘሎ፣ ብዛዕባ ጽግያት ተዳሉ ገና ኣብ ጾታዊ ርክብ ዘይበጽሑ ንመንእሰያት ግን ጽግያት እንታይ እዩ፣ ኣቐዲምካ ክግበር ዝከኣል መከላኸሊ ጥንሲ ትብል፣ ከምዚኣ ቅልዕቲ ዘይኮነት ከኣ ንመንእሰያት ዝቐንዐት ኣላ። ራብዓይቲ መጽሓፍ ከኣ ኣውፅኤ ማለት። ስለዚ ኣብ 94፣ 95 ኣርባዕተ ናይ ጥዕና መጽሓፍቲ ኣውፅኤ። እዚአን ሕጂ ኣብቲ ግዜ እቲ ኣገደስቲ ነይረን፣ ምኽንያቱ ኣፍልጦ ህዝቢ ትሑት ነይሩ፣ ህዝቢ ከኣ ፈትይወን፣ ብዙሕ ድሓር ንመጀመርያ ግዜ ብትግርኛ እቲ ስነ ፍልጠታዊ መዳይ ኣፍኪስካ ህዝቢ ብዝርድኦ ብቐሊል ቋንቋ ስለ ተጻሕፋ ብጣዕሚ ህዝቢ ፈትይወን። ህዝቢ ናይ ብሓቂ ድማ ዓዲግወን ኣብቲ ግዜ እቲ ማለት እዩ። ኣብ ርእሲኡ ሰብ ሞያ ጥዕና ንባዕሎም እውን ቀሊል ዝኾነ መወከሲኦም መብዛሕትኡ ግዜ ናይ እንግሊዝኛ ተዳልወ ስለ ዝነበረ ብትግርኛ ዝተዳለወ ብቐሊሉ ክርድኦም ዝኽእል ንባዕሎም ንዕኡ ከኣ ብቐሊሉ ንሕሙማቶምን ንህዝብን ክምህሩ ከም ዝኽእሉ በብዝተፈላለየ ደረጃ ሰብ ሞያ ጥዕና ማለት እዩ። ዋላ ጋዜጠኛታት ከይተረፈ ዓምዲ ናይ ጥዕና ከውፅኡ ብዛዕባ መደባት ጥዕና ክሰርሑ ብቐሊል ቋንቋን ድሉው ዝኾነ ነይሩ ማለት እዩ። ኣብ መራኸቢ ብዙሃን። መራኸቢ ብዙሃን። እወ፣ እወ። መማህራን ከይተረፈ እውን እምህሩለን ነይሮም። ኣብቲ ግዜ እቲ ይጀማመር ነይሩ ማለት እዩ። ስለዚ እቲ ክስታየን ዝተራብሐ ነይሩ ማለት እዩ። እቲ ውፅኢት ምክንያቱ ብቐጥታ ሰብ ኣንቢበን ጥራሕ ዘይኮነስ ብዝተፈላለየ መንገዲ ስለ ዝኾና ማለት እዩ። ስለዚ ብድሕሪኡ እዚኣተን ኣብ ህዝቢ ከለዋ ሸቶታት ሚሌኒየም ዝበሃል ብኣህጉራዊ ደረጃ መፂኡ ማለት እዩ። ሸቶታት ሚሌኒየም ናይ ጥዕና ሕጂ ሰለስተ እየን። እታ ሓንቲ ናብ ሞት ኣዴታት ናብ ምንካይ ዝቐንዐት፣ እሳ ሕጂ ብቐጥታ ምስ እዛ ኣብ ድሕነት ደቂ ኣንስትዮ ተሸፊኑ ዘሎ እያ ተተኩር ማለት እዩ። እወ። ሞት ህፃናትን ቆልዑን ንምንካይ ዝዓለመ፣ እዚኣ እውን መብዛሕትኡ እቲ ትሕዝቶኣ ኣብዚኣ ተፃሒፉ ዘሎ እዩ ማለት እዩ። እቲ ሳልሳይ ኣብ ኤድስ፣ ዓሶ፣ ውፅኣት ዝመሰሉ ተመሓላለፍቲ ሕማማት ቲቢ እንተላይ ዝቐንዐት ከዓ ነይራ ማለት እዩ። ሕጂ ኤርትራ እዚአን ተን ተዓወተትለን እየን። ሽቶታት ሚሌኒየም ኤርትራ ብጣዕሚ እያ ተዓዊታ። ስለዚ እዚኣተን ሕጂ እቲ ኣገልግሎት በቲ ሓደ መዳይ ኮይኑ፣ በቲ መንፅር ሓበሬታ ድማ ብዓለ ብቐጥታ በተን ኣንቢቡ ዝርድኦ፣ ብመራኸቢ ብዙሓን ዝርድኦ፣ ብመማህራን ዝርድኦ፣ ብሰብ ሞያ ጥዕና ዝርድኦ ሓዊስካ ከዓኒ ኣብቲ ናይ ሸቶታት ሚሌኒየም እውን ኣገደስቲ ምውቃዕ ማለት እዩ። ኣገዳሲ ዝኾነ ተራ ነይርዎን ብቐጥታን ብተዘዋወረን ክበሃል ክኣል ማለት እዩ። ብድሕሪኡ ኣብ 2002 ሓደ ኩሉ ሰብ ዝዛረበሉ ዝነበረ ሃጓፍ ናይ ኤርትራ ታሪኽ ኣይተሰነደን፣ ታሪኽ ገድሊ ብግቡእ ኣይተሰነደን፣ ቅድሚኡ ዝነበረ ኣይተሰነደን ዝብል እውን ናይ ብዙሕ ሰብ ስክፍታ ነይሩ። ኣብቲ ግዜ እቲ ከዓኒ ቅድሚኡ ከዓ 98 ድማ እቲ ናይ ወያነ ወራር መፂኡ ማለት እዩ። ስለዚ ሕጂ እቲ ኣብ ሽዑ ዝግበር ዝነበረ ግፍዕታት ከዓ ምስቲ ቅድሚኡ ዝነበረ ቅድሚ ሓርነት ዝነበረ ግፍዕታት ኣዝዩ ተመሳሳልነት ነይርዎ። ሕጂ ትኹረት ናተይ ሕጂ እቲ ታሪኽ ኤርትራ ናይ ምስናድ ኣገዳስነት፣ እቲ ቅድሚኡ ዝነበረ ጌጋታትን ፀገማትን ቅድሚ ሓርነት ናብ ሓርነት ዘእተወ ብድሕሪኡ እውን ግፍዕታት ይድገም ስለ ዝነበረ፣ እዚ እውን ናብዚ ዝቐንዐት ከዓ ዓገብ ሽማ ታሪኽ ኤርትራ መበል 20 ዘመን ድማ ኣብ 2002 ኣሕቲመያ ማለት እዩ። ስለዚ ሓሙሽተ ናይ ጥዕና መፅሓፍቲ ተሓቲመን ኣብ ህዝቢ ብፅቡቕ፣ ኣርባዕተ ናይ ጥዕና፣ እዚኣ ሓምሸይቲ ናይ ታሪኽ ፅቡቕ ተቐባልነት ረኺበን ማለት። ስለዚ እቲ ናይ ቅድሚ ሕጂ ተፃሒፈን ዘለዋ መፅሓፍቲ ነዚ ይመስል ማለት እዩ። ስለዚ ኣርባዕተ ናይ ጥዕና፣ ሓንቲ ድማ ናይ ታሪኽ ኤርትራ፣ ብድምሩ ሓሙሽተ መፅሓፍቲ ፅሒፍካ ኣለኻ። ድሕሪ ሓርነት ብዛዕባ ጥዕና ንመጀመርያ ትግርኛ ናይ ጥዕና መፅሓፍቲ ዝፀሓፍካ ከም ምዃንካ መጠን ከዓ ኣበርክቶ መፅሓፍትኻ ፈላምን ቀሊልን ከም ዘይኮነ ርዱእ እዩ። ክሳብ ክንደይ ግዜ ወፊኻሉ ነዚ ንክትገብር? ብፍላይ እቲ ኣርባዕተ መፅሓፍቲ ምስቲ ሞያኻ ዝኸይድ እዩ። ምናልባት ክቐለካ እውን ይኽእል ይኸውን፣ ዋላ ግዜ እውን እንተወሰደ። ክሳብ ክንደይ ግዜ ወፊኻሉ? ድሓር ናብታ ዓገብካ ክንመጽእ ኢና። ዓገብ ዝብል እውን ቀሊል ነገር ኣይኮነን። መወከሲታት ከድልየካ እዩ። እሞ ካብቲ ዓውደ ትምህርቲ ናትካ ወፃኢ እዩ። ምስ ታሪኽ ዝተኣሳሰር ማለት እዩ። ስለዚ እተን ኣርባዕተ ናይ ጥዕና መፅሓፍቲ ኣብ 93 እየ ጀሚረን፣ ምፅእ ምስ በልኩ ካብ ኣዲስ ኣበባ ዩኒቨርሲቲ ማለት እዩ። ኣብ ዓመትን 6 ወርሕን ኣቢለን ከዓ ሰለስቲአን ወፂአን ማለት እየን። እታ ራብዓይቲ ከዓ ነንዓመትኡ ኣውፂአያ ማለት እዩ። ስለዚ ዳርጋ 3 ዓመት ከይመልአስ 2 ዓመትን ፈረቓን ኣቢለን እተን ኣርባዕተ መፅሓፍቲ ወፂአን ተወዲአን ማለት እየን። እተን ናይ ጥዕና መፅሓፍቲ ከም ዝበልካዮ ናይ ጥዕና ስለ ዝኾነ ብተዛማዲ ከቢድ ኣይነበረን። ኣብቲ ግዜ እቲ ብዙሕ ሰዓታት ከዓ ስራሕ ነይረ። ነዊሕ ሰዓታት ስራሕ ነይረ። ምክንያቱ ኣብ ሚኒስትሪ ጥዕና እቲ ናይ ኣብቲ ግዜ እቲ ዝነበረ መደባት ኩሉ ዝጅምር ዝነበረ መደባት ስለ ዝኾነ፣ ፖሊሲ ከተውፅእ፣ እቲ ብዙሕ ነገራት፣ ብዙሕ ነገራት መምርሒታት ከተውፅእ፣ ካልእ ከተውፅእ ብዙሕ ሰዓታት ዝወስድ ነይሩ ማለት እዩ። ሕጂ ኣብ ርእሲኡ ነዚ ንክትፅሕፍ ሕጂ ዳርጋ ለይትስ፣ ዝበዝሐ ናይ ለይትስ ክትፅሕፍ ከተፋርቆ ኣለካ ማለት እዩ። ስለዚ እቲ ግዜ ዝወሰዶ 2 ዓመትን ፈረቓን እዩ፣ ግን ኣዝዩ ፅዑቕ ዝኾነ መዓልታዊ ምስራሕ ነይርዎ ማለት እዩ። እታ ናይ ጥዕና ግን ዝበዝሐ ኣብቲ ናይ እዋን ውግእ ተቢላ ማለት 98 ምስ ተጀመረ፣ ምስታ ውግእ ጀሚራ፣ እሱ እዩ ኣበጊስዋ ነታ ታሪኽ ማለት እዩ። ምስታ ውግእ ተጀመረት፣ ኣብታ ውግእ ተጀሚራ፣ 98 ዝዓገብ። ዝዓገብ ማለት እዩ። ስለዚ ካብ 98 ክሳብ 2000 ከዓ ናብ ንጆንስ ሆፕኪንስ ንኣሜሪካ ንፒኤችዲ ከይደ ማለት እዩ። ሽዑ ዝተወዲኣ ኣላ። እቲ ናይ ምሕታማ መስርሕ ግዜ ወሲዱ ኣብ 2002 ተመሪቓ ማለት እዩ። ንሳ እውን ካብ 98፣ 99፣ 2000 3 ዓመት ኣቢላ ወዲኣ። ዓገብ ክትብል ከለኻ እዚ ሕጂ ሃገራዊ መፅሓፍ እዩ። እሞ ከምዚ ንጠቕሶ ዘለና ከዓ ካብቲ ሞያኻ ወፃኢ እዩ። መወከሲታትካ እንታይ ነይሩ ዶክተር? ነዚኣ ክተዳሉ። መወከሲ ሕጂ እቲ ቀንዲ መወከሲ ናይ ህዝባዊ ግንባር ፅሑፋት እዩ። ህዝባዊ ግንባር ዝፀሓፎ ፅሑፋት፣ ኣብ እዋን ህዝባዊ ግንባር ዝተሰነደ ፅሑፋት ሕጂ ብምሉኡ ብህዝባዊ ግንባር ዝተፃሕፈ ኣብ ሚኒስትሪ ዜና ነይሩ። ሚኒስትሪ ዜና ከም ድላይካ፣ እቲ እዋኑ ከዓ እዋን ውግእ ዝነበረ ታሪክ ክፅሕፍ እየ ኢልካ ኣብቲ ግዜ ክትብገስ ከለካ፣ ኩሉ ምትሕብባር ሙሉእ ነይሩ ማለት እዩ። ብሚኒስትሪ ዜና ዝነበረ፣ ኣብ ፖሊስ ዝነበረ፣ ኣብ እንዳ ስነዳ ኣርካይቭ ዝነበረ፣ ብውልቂ ውልቀ ሰባት ሒዞሞ ዝነበሩ፣ ብዝተፈላለየ መንገዲ መወከሲ ንምርካብ ዳርጋ ፈፂሙ ፀገም ኣይነበረንን። ናይ እንዳ ዜና ምትሕብባር ከዓ ሙሉእ ነይሩ። ስእልታት፣ ከም ድላይካ ስእልታት መሪፅካ ውሰድ ተባሂለ ብስእልታት ዝተሰነየ ንክኸውን። ስለዚ እቲ ቀንዲ መወከሲስ ናይ ህዝባዊ ግንባር ስራሕን ናይ ህዝባዊ ግንባር ፅሑፋትን እዩ ነይሩ ማለት እዩ። እቲ ግዜ ከዓ ምቹእ ነይሩ፣ ኩሉ ዝተሓባበረሉ ነይሩ። ምክንያቱ 98፣ 99፣ 2000 ቀዳማይ፣ ካልኣይ፣ ሳልሳይ ወራር ወያነ ዝነበረሉ ግዜ ስለ ዝኾነ፣ ፀገም ዝበሃል ኣይነበረን። ኩሉ ካብ ቤት ፅሕፈት ፕሬዚደንት ኣብ ዝኸድካ ከድካ ተቐባልነትን ሓገዝን ደገፍን ነይርዎ ማለት እዩ። ስለምንታይ ኢኻ ከምቲ ናህርኻ ዘይቀጸልካ? እወ፣ እዚኣ ሕጂ ኣገዳሲት ሕቶ እንድያ። ድሕሪ 2000፣ እቲ መጀመርያ ኣብ ኤርትራ ዝነበረ ናይ ፀገም ናይ ጥዕና ኣብ ተመሓላለፍቲ ሕማማት፣ ኣብ ጥዕና ናይ ቆልዑን ናይ ህፃናትን ዝነበረ ፀገማት፣ ምስ ጥንስን ሕርስን ዝነበረ ፀገማት፣ ብፍላይ ኣብ ተመሓላለፍቲ ሕማማት ኤድስ፣ ዓሶ፣ ቲቢ፣ ውፅኣት ዝመሰለ እዩ እቲ ፀገማት ነይሩ ማለት እዩ። ነዚአን ከዓ እዚአን ፅቡቕ ሓገዝ ገይረን ማለት እዩ። ድሓር እቲ ናይ ጥዕና ቀዳምነታት እንዳተቐየረ መፂኡ ማለት እዩ። ብፍላይ ከዓ ናብ ዘይተመሓላለፍቲ ሕማማት እንዳላዕለ መፂኡ ማለት እዩ። ሕጂ እቲ ዘይተመሓላለፍቲ ሕማማት ንኣብነት ሕማማት ልብን ሰራውር ደምን፣ ወቕዒ ልቢ፣ ወቕዒ ሓንጎል፣ ልዑል ፀቕጢ ደም፣ ናይ ሽኮርያ ፀገማት፣ ናይ መንሽሮ ፀገማት፣ ናይ ስርዓተ ምስትንፋስ ፀገማት፣ እዚ እንዳበዝሐ መፂኡ ማለት እዩ። ሕጂ ናብዚ ዝቐንዐት መፅሓፍ ቅድሚ ልዕሊ 10 ዓመት፣ ቅድሚ 10 ዓመት፣ ዳርጋ 15 ዓመት ኣቢሉ ጀሚረ ነዛ መፅሓፍ ምፅሓፍ ማለት እዩ። ኣብ ካልእ ዝቐንዐት ማለት እዩ። እታ መፅሓፍ እቲኣ ከይዛዘምኩ ከለኹ ከዓ እዚ ናይ ሽቶታት ሚለኒየም ዝበልናዮ ብኻልእ ተቐይሩ ብኣህጉራዊ ደረጃ ማለት እዩ። ሽቶታት ዘላቒ ምዕባለ። ሕጂ ናይ ሽቶታት ዘላቒ ምዕባለ ብጣዕሚ ኣብ ጥዕና ኣዝዩ ኣገዳሲ ዝኾነ ኣምራት ዘለዎ እዩ። ብቐንዱ ጥዕና ብምሉኡ፣ እዚ መጀመርያ ኣብ ናይ ኣዴታትን ኣብ ናይ ህፃናትን ጥራሕ ዝቐንዐ፣ ኣብ ኩሉ ዕድመ ንኩሉ ሰብ ጥዕና ብምሉኡ እናኾነ ትኩረት መፂኡ። ምክንያቱ ናይ ዘይተመሓላለፍቲ ሕማማት እንዳዓብለለ ስለ ዝመፀ ማለት እዩ። ስለዚ ሕጂ ጥዕና ኣዴታት ጥራሕ ወይ ጥዕና ህፃናት ጥራሕ ወይ ጥዕና ቆልዑ ጥራሕ ወይ ኣመጋግባ ጥራሕ ወይ ተመሓላለፍቲ ጥራሕ ዘይኮነ፣ ጥዕና ብቐንዱ ምስቲ ጥዕና እውን ፅቡቕ ምህላው፣ ጥዕናን ፅቡቕ ምህላውን፣ health and well-being። ሕጂ ኣብ ሽቶታት ዘላቒ ምዕባለ እታ ሕመረት ናይቲ ናይ ጥዕና ሸቶ ጥዕናን ፅቡቕ ምህላውን ትብል መፅያ ማለት እዩ። ሕጂ ኣብ ዘይተመሓላለፍቲ ጥራሕ ክጽሕፋ ጀሚረ ዝነበርኩ ኣብ ምዝዛም ምስ በጻሕት ከየውጻእኳ ከለኹ ጥዕናን ጽቡቕ ምህላውን። ሕጂ ጥዕናን ጽቡቕ ምህላውን ኣዝዩ ገፊሕ እዩ ማለት እዩ። ጥዕናን ጽቡቕ ምህላውን በቲ ኣካላዊ መዳይ ጥራሕ ዘይኮነ፣ ኣካላዊ መዳይ ኣለዎ፣ ማሕበራዊ መዳይ ኣለዎ፣ ኣእምራዊ መዳይ ኣለዎ፣ ቁጠባዊ መዳይ ኣለዎ፣ ብዙሕ ነገራት እዩ ዘለዎ ማለት እዩ። ንጥዕናን ንጽቡቕ ህላወን ዝጸሉ ነገር ከዓ ማእለያ የብሉን። ዘይተመሓላለፍቲ ሕማማት ብቐንዶም ዝጸልዎም ነገራት ብዙሓት እዮም ማለት እዩ። ሕጂ ከምቲ ቅድም ተመሓላለፍቲ ዝነበረ፣ ከምዚኣ ከምዚኣ ንኸይትሓምም፣ ከምዚኣ ግበር፣ ከምዚኣ ከይትሓምም፣ ከምዚኣ ግበር ጥራሕ ሓጺር መልሲ ዘለዎ እውን ኣይኮነን። ሕጂ ኣግፊሐ ናይ ጥዕና መጽሓፍቲ ኣግፊሐ ክሕዘ ኣለኒ ኢለ ኣግፊሐ ሒዘዮ ማለት እዩ። ኣግፊሐ ሒዘዮ፣ ናብ ጥዕናን ናብ ጽቡቕ ህላወን ዝቐንዐ መጽሓፍቲ። ሕጂ መጽሓፍ ምዃኑ ተሪፉ መጽሓፍቲ ኮይኑ ማለት እዩ። ስለዚ እቲ ቀንዲ መደንጎየ ሕጂ ኣክንዲ በብሓንቲ መጽሓፍ ዘውጽእ ንጥዕናን ንጽቡቕ ህላወን ዝዓለማ፣ ዝደጋገፋ፣ ዝመላልኣ፣ ንሓድሕደን ዝወሃኸሳ ጥማር መጻሕፍቲ ክጽሕፍ ጸኒሐ ማለት እዩ። እዚ ልዕሊ 10 ዓመት ወሲድለይ ኣሎ። ምኽንያቱ ቅድሚ ሽቶታት ዘላቒ ምዕባለ ዝተጀመረ፣ ብድሕሪኡ ኸኣ ካብ ሽቶታት ዘላቒ ምዕባለ ጥራሕ 8 ዓመት ኮይኑ ኣሎ። ዳርጋ ን15 ዓመት ዝገጹስ ዝኸይድ ክጽሕፍ ጸኒሐ። ክጽሕፍ ከለኹ ግን ኣብ ርእሲ ጽዑቕ ናይ መንግስቲ ስራሕ ስለ ትጽሕፍ፣ ነዋርሕ ፈጺምካ ክትጽሕፍ ዘይትኽእለሉ ኩነታት የጋጥም። ተመሊስካ ትምለሶ፣ ድሓር ተቋርጽ። ስለዚ ከምኡ ስለ ዝኾነ እቲ ነዊሕ ግዜ ክወስድ ክኢሉ ማለት እዩ። ኣብ ርእሲኡ ናይ መሕተሚ እውን ምስቲ ብብዝሐን ሽዱሽተ መጽሓፍቲ ክጽሕፍ ጸኒሐ ማለት እዩ። ፓኬጅ ዝኾና ነፍሲ ወከፈን ብገምጋም 400 ገጽ ዘለወን፣ ስለዚ ተደሚሩ ዳርጋ 2500 ገጽ ዘለዎ ናይ ሽዱሽተ መጽሓፍቲ ክጽሕፍ ጸኒሐ ማለት ሕጂ ኣብ ምዝዛም በጺሐ ኣለኹ ማለት እዩ። ስለዚ በቲ ሓደ እቲ ዕላማ ዝወሰዶ፣ እቲ ዕላማ ብቐንዱ ዝሓቶ ግዜ ኣዝዩ ብዙሕ ነዊሕ ነይሩ። ምኽንያቱ ጥዕናን ጽቡቕ ህላወን ስለ ዝኾነ ከም ሕመረት ማለት እዩ። ንኹሉ መዳዩ ኣካላውን ኣእምራውን ማሕበረ ቁጠባውን መዳያቱ ማለት እዩ። እንደገና ነዚአን ንምሕታም ከዓ ናይ ገንዘብ ጸገም እውን ኣለኒ። ገና ዘይተፈትሐ ዘሎ ማለት ንምሕታመን፣ ምስ እዚ ሕጂ እቲ ኣሕታሚ ከም ኣማራጺ እውን ንኹለን ኣሕቲሙ ክዝርግሓልካ ዝኽእል ክረክብ እውን ኣይከኣልኩን ማለት እዩ። እቲ ግዜ ግን ብሰንኪ እቲ ናይ ሕጽረት ገንዘብ ነዊሕ ግዜ ከይተሓትማ ምጽንሐን ዘይተረፈ ነቲ ግዜ ግን ከም ዝረብሓሉ ገይረ ማለት እዩ። ስለዚ እተን መጽሓፍቲ ኣክንዲ ብቐሊሉን ብቕሩብን ዝጸሓፋ ዕምቆት ዘለዎ፣ ትንተና ዘለዎ፣ ኣዝዩ ገፊሕ፣ ሰፊሕን ዓሚቑን ትሕዝቶ ዘለዎ ናይ ብሓቂ ዘዕግብ ስራሕ ክሰርሕ ተስፋ ገይረ ይቕጽል ኣለኹ ማለት እዩ። ስለዚ ሽዱሽተ ጥማር መጻሕፍቲ ክጽሕፍ ጸኒሐ ኣለኹ። እቲ ግዜ ኸኣ ናይ ብሓቂ እቲ ምድንጓየን ብዝተፈላለየ ምኽንያት ምድንጓየን ነተን መጻሕፍቲ ጠቓሚ ነይሩ ማለት እዩ። ኣዝዩ ጠቓሚ ነይሩ፣ ምኽንያቱ ዕምቆትን ስፍሓትን ናይቲ ትሕዝቶ ክንድኡ ዝሓቶ ስለ ዝነበረ ማለት እዩ። ሕጂ በብሓደ ክንከደን እተን ሽዱሽተ መጻሕፍቲ፣ እታ ሓንቲ ካብተን መጻሕፍቲ ዕድመን ጥዕናን እዩ ሽማ። ኣርእስታ። ኣርእስታ ሽማ ሕጂ ዕድመን ጥዕናን። ዕድመን ጥዕናን። ሕጂ ዕድመን ጥዕናን ኣበይ እያ ቀንዲ ተቕና? ኣብ ኣነባብራን ኣብ ባህርያትን። ሕጂ በቲ ኣነባብራናን ባህርያትናን፣ ቀንዲ እተን ኣርባዕተ ጉጅለ ዘይተመሓላለፍቲ ሕማማት ኣለዋ። ሓንቲ ካብአን ሕማማት ልብን ሰራውር ደምን ማለት እዩ። ኣብዚ ወቕዒ ልቢ፣ ወቕዒ ሓንጎል፣ ጸቕጢ ደም ዘጠቓለለ ናይ ሕማማት ልብን ሰራውር ደምን ኣሎ። ሽኮርያ ኣሎ ማለት እዩ። መንሽሮ ኣሎ፣ ካንሰር፣ ሕዱር ሕማማት ሳምቡእን ስርዓተ ምስትንፋስን፣ ኣዝማ፣ ብሮንካይትስ፣ ካልእ ካልእ ዝተፈላለዩ ሕማማት እውን ኣሎ ማለት እዩ። ነዘን ሕማማት እዚአን ሕጂ፣ እዘን ሕማማት እዚአን ነዚአን ዘግድድ ወይ ነዚአን ዝከላኸል ባህርያት ኣሎ፣ ኣነባብራ ኣሎ ማለት እዩ። ሕጂ ሓደ እቲ ኣመጋግባ እዩ። እቲ ካልኣይ ኣልኮላዊ መስተ እዩ ማለት እዩ። እቲ ሳልሳይ እቲ ምንቅስቃስ፣ ኣካላዊ ምንቅስቃስ እዩ። ራብዓይ ከዓ እዚ ሽጋራ ወይ ትንባኾ ምጥቃም። ነዘን ባህርያት እዚአን ሕጂ በቲ ጥዑይ መዳዩ፣ በቲ ክተባባዕ ዘለዎ መዳዩ ብኸመይን ነዘን ሕማማት እዚኣትን ንምክልኻል ከም ዘገድስ፣ በቲ ክውገድ ዘለዎ ኣሉታዊ መዳዩ ከኣ ብኸመይ ነዘን ሕማማት እዚአን ከም ዘቃልዕ። ስለዚ ነዘን ሕማማት እዚአን ንምክልኻልን፣ ብምክልኻልን ብምቁጽጻር፣ ሕማም ምስ ዝብለካ ከኣ ብምቁጽጻር ዕድመን ጥዕናን ክትረክብ ከም ትኽእል። ስለዚ ኣብ ጥዕናና ዕድመ ምውሳኽ፣ ኣብ ዕድሜና ድማ ጥዕና ምውሳኽ ዝዓለመት መጽሓፍ እያ ማለት እዩ። ስለዚ ሓንቲ ካብተን መጽሓፍቲ ዕድመን ጥዕናን እያ ትብል ማለት እዩ። ጽቡቕ። ካልኣይቲ መጽሓፍ ሰናይ ሽማ ማለት እዩ። እዚኣ ኸዓ ሰናይ ናብራ፣ ኣእምሮኣዊ ሰላምን ሓድሕዳዊ ሰላምን ርግኣትን እያ ተተኩር ማለት እዩ። እዚ ሕጂ ከም በዓል ጸቕጢ፣ ጭንቀት፣ ሕርቃን፣ ቂም፣ ዒሕ ምባል ዝመሰለ ንኣእምሮኣዊ ስምዒታትን ስምዒታዊ ጸገማትን ዘጠቓለለ ኣለዋ ማለት እዩ። በንጻሩ ኸዓ ድቃስ ምእባይ፣ ከመይ ጌርካ ጽቡቕ ክትድቅስ ከም ትኽእል፣ ናይ ድቃስ ኣገዳስነት፣ ሚዛን ህይወትን ስራሕን ከመይ ጌርካ ከም ትሕሉ፣ ቂም ከመይ ጌርካ ከም ተወግድ፣ ሕድገት፣ ናይ ሕድገት ኣገዳስነት፣ ናይ ከመይ ጌርካ ሰላም ከም ትፈጥር ምስ ከባቢኻን ምስ ሰባትን ምስ ነብስኻን ምስ ኣእምሮን ዘጠቓለለ። እዚ ሕጂ ሰናይ ናብራ፣ ሰናይ ህይወት ንምምራሕ፣ ኣእምሮኣዊ ሰላምን ሓድሕዳዊ ሰላምን ንምርካብ ዝዓለመት ከዓኒ ሓንቲ ኣካል ኣእምሮኣዊ፣ ነቲ ኣእምሮኣዊ መዳይ ናይቲ ጥዕና ትድህስስ መጽሓፍ እያ ማለት እዩ። ጥዕናዊ ጥራይ ዘይኮነት ዋላ ማሕበራዊ ህይወት እውን በቃ በቲ ኣእምሮኣውን ሓድሕዳውን ማሕበራውን ኩነታት ዘለዋ ማለት እዩ። እዚኣ እታ ካልኣይቲ ሰናይ ሽማ መጽሓፍ እያ ማለት እዩ። ሳልሰይቲ ጥበባት ፍቕርን ሓዳርን። ሕጂ ሓደ ካብቲ ጸገማት ናብ ጥዕና ዘምጽእ ከኣ ኣብ ሓዳር ዘሎ ዕግርግር፣ ኣብ ሓዳር ዘሎ ባእሲ፣ ኣብ ፍቕሪ ዘሎ ጸገም፣ በቲ ጾታዊ መዳይ፣ እንተላይ ጾታዊ ርክብ ማለት እዩ። ስኒት ንምፍጣር፣ በቲ ማሕበራዊ መዳይ፣ በቲ ቁጠባዊ መዳይ፣ በቲ ዕግበት፣ በቲ ኣእምሮኣዊ፣ በቲ ኩነተ ኣእምሮ ኩሉ ዘጠቓለለ ትሕዝቶ ዘለዋ፣ እቲ ከም ኣርእስቲ ሓደ ልቢ ዝፈጥር ውህደት ፍቑራት፣ ነቲ ውህደት ፍቑራት ሓደ ልቢ ንምፍጣር፣ ጽምዲ፣ ከም መጻምዲ፣ ብመርዓ ይኹን ብዘይ መርዓ ማለት እዩ። ናብዚ ዝቐንዐት ከኣ ሓንቲ መጽሓፍ ኣላ። እዚ ንባዕሉ ኣብዚ ዝፍጠር ጸገማት ከኣ ብዙሕ ናብ ጥዕና እውን ጸገም ስለ ዝፈጥር እዩ ማለት እዩ። እዚኣ ሳልሰይቲ መጽሓፍ እያ። ራብዓይቲ ጥዕና ኣዴታትን ህጻናትን ኮይና፣ ነዚአን ኣመሓይሽካ ዝተገብረት እያ ማለት እዩ። ነዘን ናይ ኣዴታትን ናይ ህጻናትን ኣማዕቢለ ኣብ ሓንቲ መጽሓፍ ሓዊሳ ክንዲ ክልተ ዝኾና፣ ምኽንያቱ ነብሰ ጾር እንተ ደኣ ኮይና ክትወልድ ስለ ዝኾነት ክልቲኡ ንዓኣ ዘድልያ ምስ ወለደት ከኣ ዘድልያ ከም ስድራ፣ ነደ ጥራሕ ዘይኮነ ከም ስድራ ክንክን ዘድሊ ከኣኒ ንጥዕና ኣዴታትን ህጻናትን ዝቐንዐት ክንክን ጥዕና ኣዴታት ካብ ቅድሚ ሕርሲ ጀሚርካ ንሕርሲ ንጥንሲ ምድላው፣ ካብ ቅድመ ጥንሲ ማለት እዩ። ኣብ እዋን ጥንሲ፣ ኣብ እዋን ሕርሲ፣ ኣብ ድሕሪ ሕርሲ፣ ኣብ ክንክን ጥዕና ህጻናት ከኣኒ ከይተወልዱ ከለዉ ጀሚርካ፣ ምስ ተወልዱ፣ እናዓበዩ ከለዉ፣ ምዕቡልን ጥዑይን ኣመጋግባ፣ ክንክን ህጻናት፣ ጽቡቕ ኣካላዊ ዕቤትን ኣእምራዊ ምዕባለን ንምትሓዝ ዘገድስ ከኣ ኣገደስቲ ዝኾና ናይ ኣዴታትን ናይ ህጻናትን መጽሓፍ ከኣ፣ ስለዚ እታ ሳልሰይቲ መጽሓፍ፣ ራብዓይቲ መጽሓፍ ትኾን ኣላ ማለት እዩ። እወ። እታ ሓምሸይቲ መጽሓፍ ስነ ፍልጠት ጥዕና ኮይና፣ እዚኣ ኸዓ ምክልኻልን ምቁጽጻርን ሕማማት። ብሓፈሽኡ ሕማም ከመይ ጌርካ ትከላኸል፣ ሕማም ከመይ ጌርካ ትቆጻጸር፣ ሓፈሻዊ ዝኾነ መግለጺ ኣለዋ። ብድሕሪኡ ኸዓ ናይ ነፍሲ ወከፍ ሕማም፣ ሓፈሻዊ ጥራሕ ዘይኮነ፣ ነፍሲ ወከፍ ሕማም፣ ሕማም ልቢ ኢላ ብዛዕባ ሕማም ልቢ፣ ጸቕጢ ደም ኢላ ብዛዕባ ጸቕጢ ደም፣ ሽኮርያ ኢላ ብዛዕባ ሽኮርያ፣ መንሽሮ ኢላ ብዛዕባ መንሽሮ፣ ዓሶ ኢላ ብዛዕባ ዓሶ፣ ውጽኣት ኢላ ብዛዕባ ውጽኣት፣ ሰዓላት ኢላ ብዛዕባ ሰዓላት፣ ወዘተ ዘጠቓልል ከኣኒ ብነፍሲ ወከፍ ሕማምን ሓፈሻዊ ዝኾነ ስነ ፍልጠት ናይ ጥዕናን ከኣ ትገልጽ ከኣ ሓምሸይቲ መጽሓፍ ማለት እዩ። ሻድሸይቲ ፍልይ ዝበለት ሃብቲ ሽማ። ሃብቲ ሽማ፣ ሕጂ እዚ ሃብቲ ክበሃል ከሎ ቅድም ቀዳድም እንታይ እዩ? ሰብ ሕጂ ሃብቲ ክበሃል ከሎ ብቐጥታ ገንዘብን ምስ ብገንዘብ ዝትመን ንብረትን እዩ ዝተኣሳሰር ማለት እዩ። ግን እሱ ሃብቲ እዩ። እሱ ጥራሕ ዘይኮነ ግን ካልእ ብዙሕ ሃብቲ ኣሎ። ፍልጠት ንባዕሉ፣ ብዙሕ ብዙሕ ነገራት ማለት እዩ። ስለዚ ብገንዘብን ብገንዘብ ዘይትመንን ሃብቲ ንምህብታም ዘድልዩ ጥበባትን ንምህብታም ዘድልዩ ኩነተ ኣእምሮን ካብቲ ሃብቲ ማለት እንታይ ማለት ከም ምዃኑን፣ ዓወት ማለት እንታይ ምዃኑ፣ ሓጎስ ማለት እንታይ ምዃኑ፣ ዕግበት ማለት እንታይ ምዃኑ። ስለዚ ዓወት፣ ሓጎስ ወይ ዕግበት ክንብል ከለና እንታይ ማለትና ምዃኑ፣ ኣብ መወዳእቱ ምስ ረኸብናዮ ከዕግበና እንተኾይኑስ፣ በቲ ስካላ ክንድይብ ኣገዳሲ እዩ። ግን በቲ ስካላ ክንድይብ ጽቡቕ እዩ። ግን ቅድም ቀዳድም ከኣ እታ ስካላስ ኣብ ጥዑይ መንደቕ፣ ኣብቲ ዘድልየና መንደቕ ከ ድያ ለጊባ ደላ? ደልዲላ ኣላ ድያ? ደልዲላ ኣላ ድያ? ኣብኡ ዲኸ? እሱ ድዩ? ምስ ደየብናስ እሱ ድዩ ደልየና? ምኽንያቱ ናይ ብዙሕ እንተ ደኣ ብገንዘብ ጥራሕ ኢልና ሓሲብና ኣስካላ፣ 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 ኣስካላ ደይብና፣ ብዙሕ ገንዘብ እንተ ደኣ ረኺብና፣ ግን ክብርታትና እንድሕር ደኣ ፈሪሱ፣ ካልእ ጥዕናና እንተ ደኣ ፈሪሱ፣ ብዙሕ ማሕበራውን ካልእ ነገራት እንተ ደኣ ኣፍሪስና፣ ዋጋ ናይቲ ገንዘብ ትርጉም ይስእን ኣሎ ማለት እዩ። ስለዚ ዓወት ኢልና ናይ ዓወት ኣስካላ ክንድይብ ከለና፣ እቲ ዓወት ከ ኣብ መወዳእታ እሳ ድያ ዓወት? ኣስካላናስ ኣብ ጥዑይ መንደቕ ዶ ለጊባ ኣላ? ነዚ ኩሉ ተነጽር፣ ንምህብታም ከመይ ጌርካ ትህብትም፣ ግን እንታይ ዓይነት ሃብቲ እንተላይ ንኩሉ በዚታት ትገልጽ ከኣኒ፣ ንሃብቲ ክንእክብ ክንብል ጥዕናና ከይንስእን፣ ካልእ ክብርታትና ከይንስእን ተዝርዝር መጽሓፍ ከኣ ኣላ ማለት እዩ። እዚአን እተን ሽዱሽተ መጽሓፍቲ። ሕጂ ነንነፍሲ ወከፈን ነናተን ዕላማ ኣለወን። ናይ ጥዕና ኣዴታትን ህጻናትን ኢልካ ብቐጥታ ንጥዕና ኣዴታትን ህጻናትን፣ ነዘን ሕማማት ናይ ኣርባዕተ ሕማማት፣ ዘይተመሓላለፍቲ ሕማማት ኢልና ባህርያት ተደኣ ኢልና ብቐጥታ ነተን ኣርባዕተ ሕማማት፣ ነናተን ዕላማ ኣለወን ማለት እዩ። ተደሚረን፣ ተማላሊአን፣ ተደጋጊፈን ግን ጥዕናን ጽቡቕ ህላወን ክልቲኡ። ኣብ ሕመረት ናይ ኩለን ሸቶ ሕጂ ሓባራዊ ሸቶ ጥዕናን ጽቡቕ ህላወን። ሕጂ ኣብ ሓንቲ መጽሓፍ ተደኣ ኣለኻ ብዛዕባ ካልእ ዝርዝር ነታ ሓንቲ ትጠቅስ ማለት እዩ። ኣብ ሓንቲ ከለኻ ብዛዕባ ካልእ ዝርዝር ነታ ሓንቲ ትጠቅስ ማለት እዩ። ስለዚ ነዘን ሽዱሽተ ጠንባር መጽሓፍቲ ኣዳሊ ሕጂ ኣብ ምዝዛም በጺሐ ኣለኹ ማለት እዩ። ጽቡቕ። ስለዚ ብገምጋም ነፍሲ ወከፈን ኣስታት 400 ገጽ ዘለወን ሽዱሽተ ዓበይቲ መጽሓፍቲ፣ ናይ ሽዱሽተን ድምር ከኣ 2500 እዩ ዝኸውን ዘሎ ማለት እዩ፣ በዚ ትብሎ ዘለኻ። ስለዚ መጽሓፍ ጥራይ ዘይኮነ፣ ምንባብ እውን ዋላ ንገለ ሰባት ምግንጻል ጥራይ እውን ቀሊል ኣይከውንን እዩ። እወ፣ እወ። እወ። ስለዚ ዝምድነአንን ኣጠቓቕመአንን ከ ከመይ ክኸውን እዩ? ንኣብነት ሓደ ሰብ ነታ ሓንቲ ከይወደአ ናብታ ካልእ ሰጊሩ ከንብብ ይኽእል ዶ? እወ። ከመይ እዩ እቲ ምትእስሳር? እወ። ሕጂ ሽዱሽተ መጽሓፍቲ እንድዩ? እወ። ሽዱሽቲአን ሕጂ ሓባራዊ ዕላማ ኣለወን፣ እወ። ነናተን ዕላማ ኸኣ ኣለወን። ሕጂ ነናተን ዕላማ ክመጽእ ከሎ ሕጂ እቲ ሰብ እዩ ዘገድሶ ዝመርጽ ማለት እዩ። ካብዘን ኩለን ተገድሶስ እንታይ እዩ? ተገድሶ ምናልባት ብዛዕባ እቲ ባህርያት፣ ብዛዕባ ኣነባብራ፣ ብዛዕባ እተን ኣርባዕተ ሕማማት ዝበልናየን ዘይተመሓላለፍቲ እንተ ደኣ ኮይኑ፣ ንዑ ተገድሶ እታ ዕድመን ጥዕናን እያ ማለት እዩ። ብዛዕባ ኣእምራዊ፣ ብዛዕባ ድቃስ፣ ብዛዕባ ሰላም፣ ብዛዕባ ጭንቀት፣ ብዛዕባ ጸቕጢ ወዘተ፣ እቲ ኣእምራውን ማሕበራዊ መዳይ እንተ ደኣ ኮይና ተገድሶ እታ ሰናይ እያ ማለት እዩ። ኣብ ሓዳር ዘሎ ገርጨውጨው፣ ኣብ ፍቕሪ ዘሎ ገርጨውጨው፣ ኣብ ጾታዊ ርክብ ዘሎ ጸገማት እንተ ደኣ ኮይና፣ ዝያዳ ተገድሶ ዝያዳ ጥበባት ፍቕርን ሓዳርን እዩ ማለት እዩ። ኣብ ነፍሰ ጾር ዘላ ኣደ፣ ኣብ ቆልዓ ምሕራስ ትጽበ ዘላ ወይ ህጻን ቆልዓ ዘለዋ ኣደ ዝያዳ ተገድሳ እታ ናይ ጥዕና ኣደታትን ህጻናትን ክትከውን ትኽእል ማለት እዩ። ብዛዕባ ሕማም፣ ናይ ነብሱ ሕማም፣ ሽኮርያ ተልዎ ብዛዕባ ሽኮርያ፣ መንሽሮ ተልዎ ብዛዕባ መንሽሮ፣ ካልእ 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 ተልዎ ዝርዝር ናይ ሕማሙ ክፈልጥ ተደልዩ ከኣ ዝያዳ ተገድሶ ስነ ፍልጠት ጥዕና እያ ማለት እዩ። እንተ ደኣ ብዛዕባ ሃብቲ እንታይ ማለት እዩ፣ ከመይ ጌርካ ትህብትም፣ በየናይ ሃብቲ ትህብትም፣ ኣስካላኻ ከመይ ጌርካ ኣብ ጥዑይ መንደቕ ተቐምጥ ወዘተ ዘጠቓለለ ብገንዘብ ዝትመንን ብገንዘብ ዘይትመንን ሃብቲ ተገድሶ ከኣ እታ ሃብቲ ትብል እያ ማለት እዩ። ስለዚ ንሓደ ሰብ ተገድሶ ሓንቲ እየን ክትከውን ትኽእል እያ ማለት እዩ። ወይ ከኣ ካብኣ ሰጊሩ ናብታ ሓንቲ እውን ክኸውን ይኽእል። ስለዚ በበይነን ነናተን ዕላማ ኣለወን። ኣብ ሓንቲ መጽሓፍ መጺእካ እውን ብድላዩ ምዕራፍ ክጅምር ይኽእል እዩ ማለት እዩ። ስለዚ ዛንታ ኮይኑ፣ ተኣሳሰረ ዛንታ ዘለወን፣ ሓደ ናብ ሓደ ዝሰግር ዛንታ ዘለወን ኣይኮናን። ንሓድሕደን ይወሃሃሳ እየን፣ ዝምድና ኣለወን። እቲ እሱ ኣብኡ ተገሊጹ ኣሎ ማለት እዩ። ዝያዳ ዝርዝራዊ ሓበሬታ እንተደሊኻ ኣብዚኣ ርኤ ትብል፣ ንሽዕኡ ናብኣ ዘድልየካ ሓበሬታ ግን ኦረዲ ተገሊጹ ኣሎ ናብታ መጽሓፍ ማለት እዩ። ስለዚ ብሓንቲ እየን ክትጅምር፣ ብዝመረጽካዮ ክትጅምር ትኽእል ኢኻ። ኣብ ሓንቲ መጽሓፍ መጺእካ ብድላይካ ምዕራፍ ክትጅምር ትኽእል ኢኻ። ስለዚ ናይ ግድን ኣይኮነን ሓሙሽተን ክትገዝአን፣ ሓንቲ ጥራሕ ክትገዝእ ትኽእል፣ ክልተ ክትገዝእ ትኽእል። ንሓንቲ ኣንቢብካ ከተቋርጽ ጸገም የብሉን። ተደሚሩ ግን ንኹሉ ሰብ ዘድልዮ ተደሚሩ ግን ኣብ ህዝቢ ክመጽእ ከሎ ተመላሊኤንን ተደጋጊፈንን እታ ጥዕናን ጽቡቕ ምህላውን እያ እታ ሕመረት ናይ ኩለን ማለት እዩ። ስለዚ ሓደ ሰብ 2500 ከንብብ ትጽበዮ፣ ዋላ ሓደ ሰብ እውን ንሓንቲ መጽሓፍ ካብ ጫፍ ናብ ጫፍ 400 ገጽ ብገምጋም ከንብብ ኣለዎ ማለት ኣይኮነን። እዚ ሕጂ መወከሲ ገለገሊኡ ከም መወከሲ ጥራሕ ኢኻ ትሕዞ ማለት እዩ። ከከም ሰብ ከከም ዓቕሙ፣ ከከም ድሌቱ፣ ከከም ናቱ ክጥቀመለን ዝኽእል። ክወፃ ከለዋ ግን ንሓድሕደን ዝምድና ስለ ዘለወን፣ ንሓድሕደን እታ ሓንቲ ነታ ሓንቲ ስለ ትውከስ፣ ዝርዝር ናይታ ሓንቲ ኣብታ ሓንቲ ከም ዘለዎ ስለ ትገልጽ ግን ብሓንሳእ ክወፃ እዩ እቲ ዕላማ። ሽዱሽተን ብሓንሳእ ክወፃን ብሓንሳእ ኣብ ዕዳጋ ክህልዋን ብሓንሳእ ኣብ ኢድ ሰባት ኣብ ኢድ ትካላትን ክህልዋን ኮይኑ ሓደ ሰብ ክህልዎ ዘለዎ ግን ናይ ግድን ኣይኮነን ኩለን ክኸውን። ኦኬ። ብመልክዕ መጽሓፍ ጥራይ ዘይኮነ ብዝተፈላለየ ካልእ ኣገባብ እውን ትጽሕፍ ኢኻ። ንኣብነት መልክዕ መጽሔትን ከም ንሪኦ ዘለና ኣብ ስነ ፍልጠታዊ ወይ ካልእ መጽሔታት ዝወፀ ስነ ፍልጠታዊ ጽሑፋት እውን ኣሎካ። እስከ ብዛዕባ ካብ መጽሓፍቲ ወጻኢ ዝጸሓፍካዮ ስነ ፍልጠታውን ካልእ ጽሑፋትን ጥቀሰልና። ገለ ብወገነይ ዝኣከብክዎ ጽሑፋት ኣሎ። ንኣብነት ጀማርን 10 ዓመታት ኣሰናዳኢ ናይዛ መጽሔት ማሕበር ሓካይም ምንባርካ እውን ይፍለጥ። እስከ ብዛዕባ እዚ ተመሳሳሊ ኣበርክቶኻ ግለጸልና። ሕጂ ኣብ ዝሓለፈ 30 ዓመት ናይ ናጽነት ብዙሕ መጽናዕትታት መሪሐን ጽሒፈን ነዲፈን እየ ማለት እዩ። ስለዚ ገለ 20 ዝኾኑ መጽናዕትታት ብሚኒስትሪ ጥዕና ደረጃን ብሃገር ደረጃን ዝካየድ መጽናዕትታት መሪሐ ኣለኹ ማለት እዩ። ካብኡ 15 ዝኸውን መበቆላዊ ጽሑፋት ድማ ኣብ ጆርናልስ ኣሕቲመ ኣለኹ ማለት እዩ። እዚ ሕጂ ብጀካ እዚ ንብሎ ዝጸናሕና መጽሓፍቲ ብኣርቲክል ንብሎ ብሓንቲ ጽሕፍቲ ብሓንቲ ዛዕባ ሒዝካ ትጽሕፎ ጽሑፋት ማለት እዩ። እዛ ዝጠቐስካ ናይ ማሕበር ሓካይም ጆርናል ስነ ፍልጠታዊት እያ እዚኣ ሕጂ። እወ። ስነ ፍልጠታዊት መጽሔት እያ። ናይዚኣ ሕጂ እቲ ጀማሪ፣ ናይዚኣ ጀማሪ እቲ ፋውንዲንግ ኤዲተር ዝበሃል እቲ ጀማሪ ኣሰናዳኢ ነይረ ማለት እዩ። ኣብ 2005፣ ካብ 2006 ጀሚራ ቀዳመይቲ ሕታም ክሳብ 2015 ከዓ 10 ሕታም ዋና ኣሰናዳኢ ቺፍ ኤዲተር ነይረ ማለት እዩ። እዚ ሕጂ ኣብኡ ከዓ ብዙሕ ናተይ ጽሑፋት እውን ይወፅእ ነይሩ። ናይ ካልኦት ጽሑፋት ከዓ ምስቶም ካልኦት ኤዲቶሪያል ኮሚቴ ዝበሃሉ ኮይነ ኣብቲ ከም ኣርታዒ ኮይነ ሰሪሐ ማለት እዩ። ስለዚ ብዙሕ ጽሑፋት ይጽሕፍ እየ ብጀካ እቲ ከም መጽሓፍቲ ዝወፅእ ማለት እዩ። ጽቡቕ። ብክልቲኡ ቋንቋታት ትግርኛን እንግሊዝኛን ናይ ምጽሓፍ ብቕዓት ከም ዘለካ ብዙሓት እውን ዝምስክርዎ እዩ። ኣብ ርእሲኡ ብዙሕ መጽናዕትታት ኣካይድካ ኣለኻ። መበቆላዊ ስነ ፍልጠታዊ መጻሕፍቲ፣ ጽሑፋት እውን ኣሕቲምካ ኢኻ። ከምዚ ዓይነት ብቕዓት ምጽናዕን ምጽሓፍን ዘለዎ ጸሓፊ ኣብቲ ሚኒስትሪ ምህላው ከዓ ኣዝዩ ልዑል ጸጋ ኮይኑ ይስምዓና። ቀሊል ነገር ኣይኮነን። ብውልቃዊ ገምጋምካ ሚኒስትሪ ጥዕና በዚ ናይ ምጽሓፍን ናይ ምጽናዕ ዓቕምኻን ክሳዕ ክንደይ ተረባሒ ክኸውን እዚ ሕጂ ካልኦት ክብሎ እንድዩ ዝምረጽ ማለት እቲ ሚኒስትሪ ክብሎ ናትካ ዝምረጽ ገምጋም። ብናተይ ገምጋም ግን ልኡም ዝኾነ ወይ ምቕሉል ዝኾነ ኣበርክቶ ኣለዎ ክብል እኽእል ማለት እዩ። ገለ ካብኡ ንምጥቃስ ንኣብነት እዛ መጽሔት እዚኣ ሕጂ ሄልዝ ቡለቲን ትብል መጽሔት ናይ ሚኒስትሪ ጥዕና ማለት እዩ። እዚኣ ሕጂ እዚኣ እውን ካብ 2005 ጀሚራ ብዝተፈላለየ እዋን ኣብ ገለገለ እዋን ብፍሉይ ሕታም ክትወፅእ ዝፀንሐት እያ ማለት እዩ። ስለዚ ካብቲ ጅመር ጀሚራ ክሳብ ሕጂ ናይዚኣ ኣሰናዳኢ ሕጂ ኣነ እየ ማለት እዩ። እዛ ብእንግሊሽ ትፅሕፍ ሄልዝ ቡለቲን ኮይና እዚኣ ሕጂ ሓንቲ ካብአን እያ ማለት እዩ። ካብ 2005 ጀሚራ ኣብ 2 ዓመት ኣብ 3 ዓመት ከከም እዋኑ ኣብ ገለገለ ከዓ ብፍሉይ ሕታም ትወፅእ ዘላ መፅሔት እያ ማለት እዩ። ብትግርኛ ካልእ መፅሔት ተመሳሳሊት ኮይና እዚኣ እውን ኤርትራ ኣብ መንገዲ ጥዕና ትብል እሳ እውን ኣብ ፍሉይ ፍሉይ ሕታማት ናይዚኣ እውን ኣሰናዳኢ ኮይነ ሰሪሐ ማለት እዩ። ካልእ ኣብ ዝተፈላለየ እዋን ብዝተፈላለየ ዕላማ ዝወፅእ ንኣብነት ከምዚ The State of Health of Eritrean Children ዝብል መፅሔት ከምዚ ተመሳሳሊ ብዙሕ መፅሔታት ብሚኒስትሪ ጥዕና ዝወፅእ ይፅሕፍ እየ። ንኣብነት እዚኣ ሕጂ ናይ Essential Eritrean ናሽናል ፎርሙላሪ ማለት ናይ መድሃኒታት፣ ኣብ ኤርትራ ዘሎ መድሃኒታት፣ ናይ ነፍሲ ወከፍ መድሃኒት እንታይ እዩ እቲ መድሃኒት፣ እንታይ እዩ ትሕዝትኡ፣ እንታይ እዩ ሳዕቤን ኣለዎ፣ ብኸመይ ይውሰድ ዝብል መግለፂ ሕጂ ምስ ካልኦት ኣባላት ኮይንና ናይታ ጸሓፊት ሽማግለ ከም ኣወሃሃዲ ኮይነ ሰሪሐ ማለት እዩ። እዚኣ እውን ናይ ኤሪትሪያን ስታንዳርድ ትሪትመንት ጋይድላይንስ ትብል ናይ ፍወሳ ማለት እዩ። ስታንዳርድ ዝኾነ ፍወሳ ነፍሲ ወከፍ ሕማም ብኸመይ ተነጽሮ፣ ምስ ተነጸረ ብኸመይ ትፍውሶ፣ ብኸመይ ትከታተሎ ትገልጽ። ነዚኣ እውን ናይ ጸሓፊት ሽማግለ፣ ኣዳላዊት ኣሰናዳኢት ሽማግለ ኣላ ማለት እዩ። ናታ እውን ከም ኣወሃሃዲ ኮይነ ጽሕፍ ማለት እዩ። ብዙሕ ካልእ ንፖሊሲታት ዝምልከት፣ ንሜላታት ዝምልከት፣ ንጸብጻባት ዝምልከት ግን ብዙሕ ጽሑፋት፣ ብጣዕሚ ብዙሕ ዝጽሕፍ ኣብ ሚኒስትሪ ጥዕና ማለት እዩ። ኣብ ሸቶታት ሚሌኒየም፣ ሕጂ ሸቶታት ሚሌኒየም ፎካል ፐርሰን፣ ተጸዋዒ ነይረ ማለት እዩ። ስለዚ ኣብኡ ንኣህጉራዊ ትካላት ዝወሃብ ዝነበረ ጸብጻብ ከኣ ንድፊ ጽሒፈ ንኻልኦት ርእይቶ ከም ዝህቡ ገይረ፣ ብቐጻሊ ጸብጻብ ንናይ UN ጸብጻብ ይህብ ነይሩ ማለት እዩ። ስለዚ እቲ ካብዚ ንጽሕፎ ደንጸባርቕ ከኣ ብUN እውን ኤርትራ ዕውት ምዃና ብተደጋጋሚ ዝግለጽ ዝነበረ ማለት እዩ። ሕጂ ዕዉት ምዃንካ፣ ምዕዋት ጥራሕ ኣይኮነን ዘገድስ፣ ዕዉት ምዃንካ ከተፍልጥ ክትክእል ኣለካ ማለት እዩ። ዕዉት ምዃንካ ከተፍልጥ እንተኾይንካ ከዓ ክትፅሕፍ ክትክእል ኣለካ ማለት እዩ። ስለዚ ኣብዚ ዝከኣለኒ ዓቕሚ የበርክት ነይረ ማለት እዩ። ድሕሪ ናይ ሽቶታት ሚሌኒየም እዚ ናይ ሕጂ ከዓኒ ሽቶታት ዘላቒ ምዕባለ እውን ከምኡ ጸብጻብ ክንህብ ጀሚርና ኣለና። ሕጂ እውን ከም ፎካል ፐርሰን ናይቲ ሽቶታት ናይ ሚኒስትሪ ጥዕና ናይ ሽቶታት ዘላቒ ምዕባለ እየ ማለት እዩ። ሕጂ እውን ጸብጻብ ንህብ ኣለና ማለት እዩ። ኣብ ርእሲ ኣብ ፖሊሲታት፣ ኣብ መምርሒታት፣ ኣብ ዝተፈላለየ ጽሑፋት እቲ ናተይ መጽሓፍ ይጥቀመሉ እየ ማለት እዩ። ሕጂ ብሓፈሻኡ ፍልይነቱ እንታይ እዩ? እቲ ብውልቂ ትጽሕፎ ጽሑፋት እንተ ኮይኑ ናትካ እዩ፣ መበቆላዊ ክኸውን ብዝከኣለካ ትፍትን፣ ከም ናትካ ኢኻ ትሰርሖ ማለት እዩ። እቲ ኣብ ሚኒስትሪ ጥዕና ኮይነ ዝሰርሖ ግን እቲ ናይ ሚኒስትሪ ጥዕና ጽሑፋት ብነጻ ኢኻ ኩሉ ከም ድላይካ ኢኻ ትጥቀመሉ ማለት እዩ። ካልኦት ዝሃብዎ ጸብጻብ ጸሓፍ፣ ጸብጻብ ጸሓፍ ኢልካ ካልኦት ካብ ዝሃብዎ ጸብጻብ ተበግስ፣ ንድፊ ምስ ጸሓፍካ ንኻልኦት ተዝውር፣ ርእይቶታት ትእክብ፣ ርእይቶታት ኣኪብካ ነቲ ርእይቶታት ትህብትም፣ ዳግማይ ትዝርግሕ። ስለዚ ከም ኣርታዒ ዋላ ብዙሕ ክትጽሕፍ ግድን እዩ፣ ግን ከም ኣርታዒ እምበር ከም ጸሓፊ ጌርካ ክጥመት ዘለዎ ነገር ኣይኮነን። እቲ ናይ ምጽሓፍ ክእለተይ ግን ኣብ ሚኒስትሪ ጥዕና ብሰፊሑ ዝጥቀመሉ። ጽቡቕ። ኣቐድም ኣቢልካ እውን ጠቒስካዮ ነርካ፣ ንሕና እውን ነስተውዕለሉ ኣሎ። ሰለስቴኹም ኣሕዋት መስፍን ገብረሂወት ከምኡ እውን ጸሓፊ እዩ። ንሱ እውን ብርክት ዝበለ መጽሓፍቲ ገይሩ ኣሎ። ኣብ ሃማማተኤ ደረጃ ሓላፍነት ይሰርሕ። መጽሔት መንእሰይ እውን ንሱ እዩ ዘዳልዋ። ካልእ ፍረወይኒ እውን ኣላ። ፍረወይኒ ከዓ ኣብ ኤሪ ቲቪ ኣሰናዳኢ ኣብቲ መደብ ሳይዳ ዝብል ናይ መግቢ ክኢላ ኮይናስ ተመኩሮኣ ተካፍል ዘላ፣ ተስተምህር ዘላ እያ። እዚ ከምዚ ዓይነት ምጽልላው እንታይ እዩ እቲ ምስጢሩ ወይ ካበይ ዝብገስ ትብል ዶክተር? ኦኬ፣ ጽቡቕ። ሕጂ እዚ ናይ ብስድራ ቤት ደረጃ ክትሪኦ ከለካ ሕጂ ብዙሕ ምኽንያታት ዘለዎ ኮይኑ ይስምዓኒ ብወገነይ ክሪኦ ከለኹ ማለት እዩ። ሓደ ናይ ውርሻ ትሕዝቶ፣ ናይ ውርሻ ባእታት ዘለዎ ኮይኑ ይስምዓኒ ማለት እዩ። ሕጂ ናይ ውርሻ ክብል ከለኹ ሕጂ ንኣብነት ኣባሓጎይ ነደይ ኣቦኣ ማለት እዩ፣ ገርኪኤል ጎረምሰ ኣዝዩ ኣይተምሃረን፣ ግን ብምስላታት እናገበረ ክኢላ ተዛራቢ እዩ ነይሩ ማለት እዩ። ንዓዲ ወኪሉ፣ ናይ ዓዲ ጉዳያት ንዓዲ ዝውክል፣ ንዓዲ መጎተ ተሎ ዝማጎት፣ ብጣዕሚ ተረካብ ዘረባ ከም ዘለዎ ክሳዕ ሕጂ ኣቦ ገርኪኤል ከምዚ ይብል እናተባህለ ዝዝረበሉ ኣዝዩ ኣዝዩ ክኢላ ናይ ዘረባ ነይሩ ማለት እዩ፣ ብናይ ኣደይ ኣቦኣ ማለት እዩ። ኣደይ ክሪኣ ከለኹ ሕጂ ኣይተምሃረትን፣ ግን ኣዝያ ናይ ሕሳብ ክኢላ ምኾነት ነይራ እብል። ምኽንያቱ ድኳን ነይርዋ። ሕጂ ኣብ ድኳና ብዘይ ዝኾነ ሓገዝ ናይ ጽሕፈትን ናይ ካልኩሌተርን ካልእን ናይ ክንዲ ሽኮር፣ ናይ ክንዲ ዝቡን፣ ናይ ክንዲ ዝገለ፣ ክንዲ ዝገለ ዝብል ብሓጺሩ ብቐሊሉ ብሓንጎላ ደሚራ ክንዲ ዝኽፈሉ፣ ክንዲ ዝማለስኩም፣ ክንዲ ንምባል ፈጺሙ ደየጸግማ ዓይነት ነይራ ማለት እዩ። ብዘይ ትምህርቲ፣ ብዘይ ዝኾነ ትምህርቲ ማለት እዩ። እቲ ጸሎት እሳ ትገብሮ ናይ ሃይማኖት ጸሎታት ክትሪኦ ከለኻ ዝርዝሩን ንውሓቱን ብኣእምሮኣ ሒዛ ካብ ምህሮ ኣእምሮ ዝበሃል ናይ ወለድና። ብሓቂ፣ እወ፣ እወ። ክትብል ከለኻ ትሪኦ ከለኻ ካልእ ዘለዋ ብሓፈሽኡ ኣብ ምሕደራን ኣብ ናይ ቆልዑ ዘለዋ ኣብ ናይ ምንኣድ ኣብ ናይ ገለገለ ኣብ ናይ ስነ ኣእምሮ ሳይኮሎጂ ዝተምሃርክዎ እሞ ኣደይ ደኣ ከምዚ ባዕላ እንድያ ትገብሮ ዝብሎ ብዙሕ፣ ተመክሮ ብዙሕ ነገራት እዩ ዘጋጥመኒ ማለት እዩ። ሕጂ ተትመሃር ነይራ፣ እቲ ዕድል ተትነብራ ነይሩሲ ከመይ ዓይነት ጸሓፊት ምኾነት ኢለ እሓስብ ማለት እዩ። እዚ ሕጂ ገና ብጭቡጥ ዘይተመስከረ ወይ ዘይተወደአ ከም ውርሻ ክበሃል ይከኣል ማለት እዩ። ካልእ ንሓደትካ ምጽልላው ኣሎ። ስለዚ ኣብ ስድራ መጀመርያ መጽሓፍ ዝጀመረ መስፍን እዩ። መስፍን ብቆልዑ እዩ መጽሓፍ ጀሚሩ። ብቆልዑ እዩ መጽሓፍ ጀሚሩ ማለት እዩ። ስለዚ መስፍን ከማን ብቆልዑን ምስ ከምዚ ዓይነት ዕድመን ድሩት ተመክሮን ዝጸሓፈ፣ ኣነ ምስቲ ልዕሊኡስ ካብ ልዕሊ 10 ዓመት ዕድመ ዝያዳ ኣለኒ። እወ። ኣብ ርእሲኡ እቲ ናይ እሱ ክጽሕፍ ከሎስ ብውሕዱ ክልተ ድግርን ስፔሻል ሰርቲፊኬትን ኣለኒ ኣብቲ ግዜ እቲ ማለት እዩ። ምስቲ ነቲ ድሌት ታሕጓፍ ምርኣይ ናቱ ምጽሓፍ ቅድመይ ንዓይ ኣተባባዕን ክግበር ከም ዝከኣል ዘርኣየን ነይሩ ክበሃል። ስለዚ ንሓድሕድካ ምጽላውን ኣሎ ማለት እዩ። ናይ ፍሮይኒ እንድሕር ደኣ ርኢናዮ፣ ሕጂ ፍሮይኒ መምህር ናይ መግቢ ነይራ ማለት እዩ። ሕጂ መምህር ናይ መግቢ ኮይና መጽሓፍ ኣድልይዋ፣ መጽሓፍ መወከሲ ክኸውን ዝኽእል ንክትምህረሉ። ስለዚ በቲ ሓደ ኣድላይነት ነይርዎ፣ እቲ ትምህር ስለ ዝነበረት እቲ ዓቕሚ ነይርዋ። እቲ ናይ መጽሓፍ ኣብ ገዛና ምህላው ብቕድሚኣ ኣነን መስፍን ጽሒፍና ምንባርና ከኣ ንባዕሉ ንዓኣ ኣተባባዒ ነይሩ። ዘድሊ ደገፍ ተደልያ እውን ደገፍ ክትረክብ ከም ትኽእል እውን ኣተኣማማኒ ነይሩ ክበሃል ይከኣል ማለት እዩ። ዋላ በርሀ ሓውና፣ እቲ ራብዓይ ሓውና፣ እሱ እውን ኣብ ናይ መኪና ምምራሕ መጽሓፍ ጀሚሩ ነይሩ፣ ግን ኣይወደኣን። ግን ኣርባዕቴናሲ ናይ ምጽሓፍ ዝንባሌ ነይርና ማለት እዩ። ስለዚ በቲ ናይ ውርሻ ኩነታት ክኸውን ይኽእል፣ ናይ ኣተዓባብያ ጽልዋ ነይርዎ ይኸውን፣ ግን ንሓድሕድካ ምጽልላው፣ እንደገና ኸኣ ኣብቲ ዓውድኻ ነቲ ሃጓፍ ርኢኻ ነቲ ሃጓፍ ክትመልእ ምጽዓር፣ ብዙሕ ካልእ ተደማሚሩ ዘምጽኦ ውጽኢት ኮይኑ ይስምዓኒ። ሕራይ እሞ ዶክተር ምስማይ፣ ንእግረ መንገድና ከይዘከርናዮ ክንሓልፍ ዘይደለኽዎ ኣሎ። ቅድሚ ገለ ዓመታት ውላድኩም ክትርእዩ ንስኻን በዓልቲ ቤትካ ካልእ ካብቶም ደቅኻ እውን ኩሉ ኩሉ ሰለስተ ርእስኹም ኢኹም ንሳዋ ከይድኩም ነይርኩም። መኪና፣ ብናይ ውልቂ መኪና ኢኻ ከይድካ ክትበጽሕ ውላድካ ማለት እዩ፣ ከምዚ ዝጠቕሶ ዘለኹ። እንተኾነ ግን ንስኻ ኣብ ዕረፍቲ ኣብ ዝነበርካሉ ናይ ንእስነት ነገር፣ ነታ መኪና መፍትሕ ወሲዶም እናተንቀሳቐሱ ከለዉ ሓደጋ ኣጋጢምዎ፣ እቲ ክትበጽሖ ዝበሃካዮ ውላድ ሰናይ እውን ዓሪፉ ማለት እዩ በቲ ሓደጋ። እዚ ኩልና ዘይንርስዖ እዩ። እስከ ብዛዕባ እዚ ኣዕልለና። እቲ ሓዘን መሪር እንድዩ፣ ኣዝዩ መሪር፣ ኣዝዩ ከቢድ ሓደጋ ከኣ ስለ ዝኾነ፣ ኣነ ክበጽሖ ኢለ ምስ ከድኩ፣ ምስ ኣዲኡን ምስ ክልተ ኣሕዋቱ፣ ሓዉን ሓፍቱን ማለት እዩ፣ ዘጋጠመ ኩነታት እዩ። ብዘይ ኣፍልጦይ ክበጽሖ ኢልና ምስ ከድና፣ ብዘይ ኣፍልጦይ ምስቲ ሓዉ ኮይኖም እታ ሒዛ ዝነበርኩ መኪና ሒዞማ ከይዶም፣ ተገምጢላ። እቲ ሓደጋ ኣጋጢሙ፣ እሱ ሰናይ ሓሊፉ ማለት እዩ። እቲ ምስኡ ዝነበረ ሓዉ ግን ድሒኑ፣ ሕጂ ብኢንጂነሪንግ፣ ብሲቪል ኢንጂነሪንግ ኣብ ማይ ነፍሒ ትምህርቲ ወዲኡ ኣሎ፣ ኣብ ናይ ኣገልግሎት ክኣቱ እዩ ማለት እዩ። ስለዚ በቲ ሓደ እቲ ሞት፣ እቲ ሓደጋ ኣዝዩ መሪር፣ ኣዝዩ ከቢድ፣ ምጽዋሩ ኣብቲ እዋኑ ደጸገመ ኩነታት ነይሩ። በቲ ካልእ ከኣ እቲ ናይቲ ህዝቢ ድንጋጸ፣ እቲ ናይቲ ህዝቢ ምትብባዕ ከኣ ኣዝዩ ሓጋዚ ነይሩ። ስለዚ እንታይ እየ ዝብል፣ ሓዘን ከቢድ ክኸውን ይኽእል እዩ። በቲ መንገዲ ሓዘን ምሕላፍ ኣዝዩ ሓርፋፍን ሓርጎጽጎጽን ዘለዎ ክኸውን ይኽእል እዩ። በይንኻ ክትከዶ ከቢድ እዩ። መሳንይቲ ተልዮምኻ፣ ህዝቢ እንድሕር ኣሰኒካ፣ ኣዕሩኽትኻ እንተ ደኣ ኣሰንዮምኻ፣ ፈተውትኻ እንተ ደኣ ኣሰንዮምኻ፣ ኣሕዋትካ እንተ ደኣ ኣሰንዮምኻ፣ ኣብቲ ሓዘን ግን ኣዝዩ ኣዝዩ ነቲ ጸገም ከም ዘፍኩሶን ከም ዘቕልሎን ከም ክትጻወሮ፣ ነቲ ከቢድ ነገር ክትጻወሮን ክትሰግሮን ዝገብረካ ነገር እዩ ማለት እዩ። ስለዚ በዚ ኣጋጣሚ እዚ እቲ ኣብቲ ሓዘን ዝተገብረልና ሓልዮትን ክንክንን ድንጋጸን መዳርግቲ ዘይብሉ እዩ ክብሎ እኽእል፣ እንተላይ እቲ ቀብሩ ሓዊስካ ማለት እዩ። እዚ ሕጂ ንዓና ኣተባብዕ ነይሩ። ብውልቁ እውን ከመስግነካ እደሊ፣ ምኽንያቱ ታሪኽ ህይወቱ ጽሒፍካን ኣንቢብካን ኣብቲ ግዜ እቲ ሓደ ኣካል ናይቲ መጸናንዒ እዛ ዝብላ ዘለኹ በይንኻ ኣይኮንኳን ጉዕዞ ሓዘን ክትጓዓዞ ዝተባህለ ስለ ዝኾነ፣ እዚ እውን ኣዝዩ ኣዝዩ ኣገዳሲ ነይሩ። ስለዚ ምረቱ ኣብ ቦትኡ ሃልዩ፣ ክብደቱ ኣብ ቦትኡ ሃልዩ፣ ግን እቲ ናይ ህዝቢ ምትብባዕ፣ እቲ ናይ ህዝቢ ኣብ ጎንኻ ምህላው፣ እቲ ሓዘን መሳኒቲ ምርካብ ግን ኣዝዩ ኸኣ ኣተባባዕን ኣገዳሲ ሕጂ ንእግረ መንገድና መልእኽቲ ክህልዎ እዩ እዚ። ምኽንያቱ ዘጋጠመካ ቀሊል ነገር ኣይኮነን። ክትበጽሖ ኢልካ፣ ክትሪኦ ኢልካ ንወድኻ ለይትን መዓልትን ኣብ ዓይንኻ ዘሎ ከቢድ እዩ። ክትሪኦ ኢልካ ከይድካስ ምስቲ ካልኣይ ወድኻ ኮይኖም ከኣ ነታ መኪና ሒዝካያ ዝኸድካ፣ ንስኻ ኣብ ዕረፍቲ ኣለኻ፣ ደሓን ኣለኹ እናበልካ ነታ መኪና ኣልዒሎም እዮም ኣብ ሓደጋ ኣትዮም። ከይፈለጥኩ። እወ፣ እዚ ምጻሩ ከቢድ እዩ ዶክተር። ኣብቲ እዋንቲ ከምዚ ኢልካ ጠጠው ትብል እውን ኣይመሰለናን እሞ ንኻልኦት እስከ መምሃሪ ክኸውን፣ ዘይሓሰብካዮ ሓደጋ ከጋጥም ከሎ፣ ትፈትዎ ተፍቅሮ ውላድካ ከጋጥም ከሎ፣ ዋላ ልዕሊኡ እውን ክኸውን ይኽእል እዩ ካልእ፣ ከመይ እዩ ክጸሮ ዘለዎ ትብል? ሕጂ እንታይ እዩ እቲ ሓደ፣ ፈውሲ ሓዘን ምሕዛን እዩ። ስለዚ ሓዘን ዘጋጠሞ ሰብ ክሓዝን ክኽእል ኣለዎ። ስለዚ ናይ ምሕዛን ኣገዳስነት ኣለዎ ማለት እዩ። ምኽንያቱ ሓዘን ደረጃታት ኣለዎ። ካብ ምኽሓድ ጀሚርካ ነቲ ዘሎ ኩነታት ትኽሕዶ፣ ኣይትቕበሎን። ድሕሪ ምኽሓድ ቀስ እናልካ ትቕበሎ። ድሕሪ ምቕባል ቀስ እናልካ ትጸንዕ። ድሕሪ ምጽናዕ ቀስ እንዳልካ ትጸናናዕ። ሕጂ በዚ ደረጃታት እዚ ክትሓልፍ እንተ ደኣ ኮንካ፣ ሕጂ በቲ ሓዘን ክትሓልፍ ኣለካ ማለት፣ ጥር ኢልካ ክትሓልፎ ኣይትኽእልን ኢኻ። እቲ ሓዘን ሓርጎጽጎጽ መሰነይታ የድልየካ ማለት እዩ። ባህልና ኣብዚ ሕጂ ኣዝዩ ክቡር እዩ። በቲ ሓዘን ንክትሓልፍ ናይ ብሓቂ እዩ ዝገብረካ። ስለዚ ባህልና ኣብዚ ክዕቀብ ዘለዎ ኢኻ ትብል ማለት እዩ። እቲ ናይ ምሕዛን ኣገዳስነት ሰብ ክፈልጥ ክኽእል ኣለዎ። ፈውሲ ሓዘን ምሕዛን ስለ ዝኾነ፣ ንሕዙን በይኑ መንገዲ ሓዘን ክሓልፎ የብሉን። መሰነይታ ክህልዎ ኣለዎ። ኣብ መወዳእታ ግን ክትቅይሮ ዘይትኽእል ነገር ክትቅበሎ ክትክእል ኣለካ። ኣብ መወዳእታስ ክትቅይሮ ትኽእል ነገር ትቕይር፣ ትብገስ። ክትቅይሮ ዘይትኽእል ነገር፣ ውዱእ ነገር ግን ክትቅበሎ ክትክእል ኣለካ። ክቕበሎ ኢልካ ክትውስን ኣለካ። ምኽንያቱ ብጀካ ምቕባል ካልእ ኣማራጺ የለን። ንምቕባል ከኣ እታ ኣብ መወዳእቱ ክትጸንዕ ክትክእል ኣለካ ማለት እዩ። ኣብ ናተይ ተወሲድናስ ክልቲኦም ደቀይ ኣብ ሓንቲ መኪና ነይሮም። እታ መኪና ተገምጢላ። ሓዲኦም ሓሊፉ፣ ሓዲኦም ግን ድሒኑስ ድሮ ኣብ ካሕሳ ኮይኑ ምምራቕ በጺሑ ኣሎ ማለት እዩ። እቲ ትምህርትስ ብሲቪል ኢንጂነሪንግ ወዲኡ ኣሎ። ክልቲኦም ነይሮም ክልቲኦም መቶም ተሓሊፎም እንተትኾኑ ኸ? ትብል ጸናና። ዋላ እቲ ሙሉእ ስድራ እንተትኸውን ከ ክትብል ክትክእል ኣለካ። ስለዚ ነታ ዘይትቕይራ ነገር ክትቅበላ ክትክእል ኣለካ። ኣብ መወዳእታ ሞት እውን እኮ ክልመን ይኽእል እዩ። ሞት ዝልመነሉ እዋን እውን ኣሎ እኮ። ብዛዕባ ሞት ጥራሕ ትሓስብ፣ ካብ ሞት ዝኸፍእ ነገር እውን ኣሎ። ሞት ዝልመነሉስ ብዙሕ እዩ። ነዊሕ እዩ እቲ ግዜ፣ ግን ኩሉ ግዜ ካብ ኣእምሮኻን ኣብ ልብኻን ስለ ዘሎ፣ ናይ ብሓቂ መላልካ ጽንዓት ይሃብካ ንብል። ብሽሙ ኸዓ እታ ሓንቲ ካብተን መጽሓፍቲ እወ፣ ሰናይ። እስከ፣ እወ፣ ሰናይ ዝበልካ። ሰናይ ዝበልካ፣ እሳ ኸዓ ካብተን መጽሓፍቲ ዝተመርጸት፣ ሰናይ ኣነባብራ፣ ሰናይ ህይወት፣ ኩሉ ሓዘን ንባዕሉ፣ ናይ ሓዘን ሓንቲ ምዕራፍ ኣብታ መጽሓፍ ሓዘን እያ። ብሓዘን ከመይ ኢልካ ከም ትሓልፍ፣ ሓዘን እንታይ እዩ እውን ብዝርዝር ካብ ሓደ ምዕራፍ ኣብኣ ኣእትየ ኣለኹ። ብናይ ውልቀይ ተመክሮን በቲ ስነ ፍልጠታዊ ኣተሓሕዝኡን በቲ ክግበር ዝኽእል መወከስታታትን ገይረ ማለት እዩ። ሕራይ። እሞ ናብ ኩነታት ጥዕናኻ ከዓ ክንመፅእ፣ ሓሚምካ ነርካ፣ ኣብ ትሕቲ ፅላል ሕክምና እውን ሕክምና ነርካ ኣብ ሆስፒታል። ንሱ እውን ስኽፍክፍ እንዳበለና ኢና ቃለ መጠየቕ ጌርናልካ፣ ምናልባት ጥዕንኡ ከይደልደለ ኢልና እሞ፣ እስካብ ከመይ ኩነታት ኣለኻ? እንታይ እዩ እቲ ሕማም? ሕጂ እቲ ሕማም ናይ ልቢ እንድዩ። ሕጂ ቅድሚ 25 ኣብ 2007 ልቢ ሓሚመ ነይረ ማለት እዩ። ሽዑ እቲ ማዮካርዲያል ኢንፋርክሽን ዝበሃል ወቕዒ ልቢ ሒዝኒ ነይሩ ማለት እዩ፣ ቅድሚ 25 ዓመት። ሽዑ ናብ ኣሜሪካ ከይደ፣ እቲ ዝበለጸ ሕክምና ረኺበ፣ እቲ ስቴንት ዝበሃል ኣብ ልቢ ዝኣቱ ነቲ ዝጸበበ ክስታያት ዘግፍሕ ተገይርለይ ማለት፣ ዝሓለፈ 25 ዓመት ዳርጋ ፈጺሙ ናይ ልቢ ጸገም ኣይነበረንን። ኣብዚ ወርሒ እዚ ግን ተመሳሳሊ ናይ ሕፅረት ምትንፋስ፣ ናይ ቃንዛ ናይ ኣፍ ልቢ ዘጠቓለለ ናይ ልቢ ፀገም ገይረ። ኣብቲ ኣብዚ ክሕከም ክግበር ዝከኣል መብዛሕትኡ ድሩት እዩ ብናይ ልቢ መፂእካ ተገይርለይ። ግን ፅቡቅ መድሃኒት ረኪበ። እቲ መድሃኒት ፅቡቅ መድሃኒት ነታ ልብን ከፃንሕ ዝኽእል ዋላ ፈዋስ ተደይኮነስ ሓጋዚ ድኾነ፣ ነቲ ቃንዛ እውን ዘወግድ፣ ነቲ ትፋት ምሕፃር እውን ዘወግድ መድሃኒታት ይወስድ ኣለኹ። እቲ መድሃኒታት ምውሳደይ ሕጂ ሓደ ካብቲ ነዚ ቃለ መጠይቅ እውን ክገብር ዘኽኣለንን ኣብ ስራሐይ እውን መላለስ ኣለኹ። እዚ ሓጋዚ ነይሩ ማለት እዩ። ፍወሳ ግን ከድልዮ እዩ። ስለዚ ነቲ ፍወሳ ኣብ ናይ ወፃኢ ሃገር ከይደ ዝለዓለ ሕክምና ገይረ ክመፅእ እቲ መደብ ዘሎ ማለት እዩ። ትዕወተሉ ተስፋ ንገብር፣ ለውጢ ክትረክበሉ። እሞ እንታይ ኣሎ መፃኢ መደባትካ እስከ ሓፈሻዊ ኣብ ኣእምሮኻ ዘሎ እንታይ እዩ? ሕጂ እቲ ከም መፃኢ መደብ እዘን ዝጠቀስክወን ሽዱሽተ ጥማር መፅሓፍቲ ስለ ዘይተሓትማ ዘለዋ፣ እታ ቀዳመይቲ ነተን ጥማር መፅሓፍቲ ኣሕቲምካ ህዝቢ ከም ዝጥቀመለን ምግባር፣ ህዝቢ ጥራሕ ዘይኮነ ብዝተፈላለየ ልክዕ ከምተን ቀዳሞት ብዝያዳ እውን ብዝተፈላለየ ናይ ሰብ ሞያ ጥዕና ተጠቒሞም ንካልኦት ከም ዝጠቕሙለን፣ መማህራን ተጠቒሞም ከም ዝምህሩለን፣ ጋዜጠኛታት ተረዲኦም ብዙሕ ናይ ጥዕና መደባት ክሰርሑለን፣ በዚ ሕጂ ዘሎ ቴክኖሎጂ ብዝተፈላለየ ኣገባብ ብሰፊሑ ናብ ህዝቢ ዝበፅሓሉ መንገዲ እዚኣ እታ ሓንቲ ካብተን ዕላማታት እያ። ካልእ እቲ ኣብ ሚኒስትሪ ጥዕና ዘለና ኣበርክቶ ዝያዳ ምዕዛዝን ብኩሉ ክገብሮ ዝፀናሕኩ ኣበርክቶ ነቲ ህዝቢ ዘገድስ እታ ከምተን ጥዕናን ፅቡቅ ምህላውን ዝበልናዮ ብዝተፈላለየ ኣገባብ ዓቕመይ ብዝፈቅዶ ህዝብና ጥዕንኡን ፅቡቅ ህላውኡን ንክሕሎ ዝከኣለኒ ብዝከኣለኒ ዓቕሚ ከበርክት እዩ እቲ መደበይ ማለት እዩ። ፅቡቅ ዓወት ንምነየልካ። እሞ ዶክተር ምስማይ፣ ሃገራዊ ኣበርክቶኻ ብዙሕን ልዑልን እዩ። ሎሚ በቲ ሓደ መዳዩ ጥራይ ኢና ርኢናዮ ዘለና፣ ምስቲ መፅሓፍ ዝተኣሳሰር ዝበርኪትካዮ ዘለኻ ብቐሊሉ ዝግመትን ዝትመንን እውን ኣይኮነን። ኣበርክቶኻ ዝያዳ ከተሐይሎ ብወገንና ንምነየልካ። ዕድመን ጥዕናን ከዓ ንምነየልካ በዚ ኣጋጣሚ እዚ። ክብረት ይሃበና ዶክተር።